እንተለኻ ኢድካ መሓፍ ኣብል። ሓርበኛ ኣምባሳደር ዓብደላ ኣደም ካብ ንኡስ ዕድሚኡ ናብ ተጋድሎ ሓርነት ኤርትራ ተሰሊፉ፣ ድሕሪ ህዝባዊ ግንባር ሓርነት ኤርትራ ምፍላዩ እውን ናብ ህዝባዊ ግንባር ተፈልዩ ክሳብ ዝለዓለ ደረጃ ወተሃደራዊ መሪሕነትን ከምኡ እውን ኣብ ወጻኢ ጉዳያት ሰሪሑ። ድሕሪ ናጽነት ከምኡ ድማ ኣመሓዳሪ ዞባ ኮይኑ የመሓድር ነበረ። ኣምባሳደር ከገልግል ድሕሪ ምጽንሑ ንስርዓት ኤርትራ ገዲፉ ንፍትሒ ክቃለስ ካብ ዝጸንሐ ነዊሕ ገይሩ እዩ። ብዝያዳ ከማን ንሱ ክገልጸልና ንእሽተይ ተኣሽሙ እያ መጽያትና ጸኒሓ። ናቱ ፍሉይ ግን ብዝያዳ እቲ ናቱ ድሕሪ ባይትኡ እሱ ክገልጸልና ናባኻ ሓይሊ መንእሰይ። ታንኪዩ ሓድነትና ክብርቲ ሓፍትና። ታንኪዩ፣ ታንኪዩ። ጽቡቕ ሓበሬታ ባኻኡ ኸኣ ብዝያዳ ስፍሕ ብዝበለ ዕዱምና ባዕሉ እውን ስለ ዘሎ፣ ገዲም ተጋዳላይ፣ ኣብ ተጋድሎ ሓርነት ኤርትራ ተጋዲሉ፣ ገድሉ ጀሚሩ፣ ካብኡ ቀጺሉ ኣብ ህዝባዊ ግንባር፣ ብድሕሪኡ ኣብ ህዝባዊ ግንባር ድሕሪ ናጽነቱ ናብ ወጻኢ ጉዳያት፣ ድሕሪ ወጻኢ ጉዳያት ካብኡ ኣብቲ ዝተሰጋገረ መድረኽ ናይ ኣምባሳደር ዕማማት ብሓላፍነት ብሃገር ተሰኪሙ ክቃለስ ዝጸንሐ ወይ ኣበርክቶትን ኣገልግሎትን ክህብ ዝጸንሐ ንሃገርን ህዝብን ኤርትራ ክቡር ገዲም ኣቦና ተጋዳላይ ናይ ሎሚ ዕዱምና ማለት እዩ። ሕጂ እውን እንድሕር ኣሎ ኮይኑ ምስ ክቡር ኣቦና ኢዱ ሓፍ ከብል እሞ፣ ኢዱ ሓፍ ከብል፣ ናይ ሎሚ ጋሻና ክቡር ኣቦና ዓብደላ ኣደም ኣለኻ ትኾንካ ምሳና። እወ፣ ኢዱ እሞ ሓፍ የብል፣ እታ ቀያሕ ከነልዕሉ፣ ኩሉ ሰብ ቀይሕ ስለ ዘለዎ፣ ከመይ ጌርና ኢና እሞ? ኣየናይ፣ ኣነ፣ ኣይ ቲንክ፣ ዓንተወይ ዝነበረት ኒክኔም ተጠቂሙላ ዝነበረ ጋሻና ይሪኣ ኣለኹን። እስከ ኢዱ ሓፍ የብል እሞ ማይክ ይሓዛ። ክስታይ ክንገብር። ምሳና ከም ዘሎ ሬድ ከነልዕለሉ። ጀማል ትሪኦ ኣለኻ? እወ፣ ኦኬ። ኣልዒላ ኣለኹ ሓይለ መንእሰይ ሓወይ። ኦ፣ ኣልዒልክሉ ኣለኺ? ኦኬ። ኦኬ፣ እሞ ናብ መደብና ክንኣቱ። ምልክት እንድሕር ሂቡኒ እውን ጽቡቕ ነይሩ። ኦኬ፣ ይርኢ ኣለኹ፣ መልሃይም እያ። ኦኬ። እሞ ሕጂ እውን ደጊምና ክቡር ጋሻና ኣቦና ገዲም ተጋዳላይ ዓብደላ ኣደም፣ ዕድሜና ኣኽቢርካ ምሳና ምስ ህዝብኻ ኾንካ ነቲ ዝሓለፈ ናይ 10 ዓመታት ጉዕዞን ሕጂ ዘሎ ኩነታትን ቀጻልን ንዝብል ኣርእስቲ፣ በቲ ናትካ ተመኩሮታትን ዝነበረ ተራ ግደ ናይ ቃልስኻን ዕድመ ናይ ሕድሪ ጀጋኑና ኣኽቢርካ ምሳና ምህላውካ እንቋዕ ደሓን መጻእካ ክብለካ ኣፍቅደለይ። ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑናን ተሳተፍቲ ናይዚ ገዛን ኣፍቀርትን፣ ነዚ ገዛ ግዱሳት ኮይኖም እውን ተኸታተልቲ ብዝተፈላለየ ማዕከናት ዜና ኣብ ኢንተርነት፣ ሓንቲ ካብኣቶም ተገዲሳ ነዚ ፈነወታት ናይ ሕድሪ ጀጋኑና ምሳና ኩሉ ሻዕ ግደኣን እጃማን ተበርክት ስኒትና.com እያ። ንዓኣ እውን ንእግሪ መገድና ብሽመይን ብሽም ኩሉ ምሕደራ ናይዚ ገዛን ኣጋይሽ ናይዚ ገዛን እውን ከመስግኖም ኣፍቅዱለይ። ክቡር ጋሻና፣ ከምቲ ኩሉ ሻዕ ዝፈልጡኹምን ዘይፈልጡኹምን ክህልዉ ዝኽእሉ ንኡስ ዕድመ ዘለዎን መንእሰያት እውን ክህልዉ ስለ ዝኽእሉ ኣብ መንጎና፣ ኩሉ ሻዕ እቲ ዕድመ ወይ እቲ መድረኽ ነብስና ምስ ሓድሽ ወለዶ እንዳላለና ዝነበረ ናትና ተራን ግደን ኣብ ቃልሲ ህዝብናን ካብኡ ነቲ ሒዝናዮ ዘለና ኣርእስቲ ባዕልኩም ነቲ መደብ ትቕጽልዎ። ሕጂ እውን እንቋዕ ደሓን መጻእኩም ክብለኩም መድረኽ ናባኹም ክቡር ጋሻና። ኦኬ፣ ቁሩብ ትጽግሞ ክትህሉ ትኽእል እያ ንጋሻና። ዓንተወይ እውን ክፍትና ኢሉ ኣትዩ ነይሩ ምሳና። ክገድፈሉ እየ፣ ትጽግሞ ክትህሉ ትኽእል እያ፣ መጀመርታ እውን ስለ ዝኾነ። ጋሻና፣ ደሓን፣ ከምታ ዓንተወይ ዝፈተንካያ ሕጂ እውን ሙስተሪሕ ኮንካ ፍትና። እዋ፣ ሕጂ መጺኡ። Hello. Hello, hello. ክቡር ጋሻና ሓደ ሓደ ጌርናልካ ኣብ ታሕቲ ትኸተለና ኣለኻ ማለት እዩ። ኣለኹ ኣለኹ ኣለኹ። ትሰምዑኒ ኣለኹም? እወ ንሰምዓካ ኣለና። 00 እንድሕር ጌርናልካ ከዓ ወዲቕካ ኣለኻ ማለት እዩ። ከምኡ። እሺ ንኺድ ሕራይ። ኦኬ፣ እሞ ክንጅምር ዶ? ሄሎ ሄሎ። መድረኽ ከም ገለ ኮይኑ ያ ናባኻ እዩ። እወ፣ ኣብ መንጎ ከም ገለ ድምፂ ገይሩ ነይሩ። ዝመፀኻ ርእስቲ ንክትኣቱ ብክብሪ ንዕድመካ ኣለና። ኦኬ፣ ሕራይ፣ የቐንየለይ መጀመርያ ነዚ ዕድመ ነዚ ዕድልን ዝሃብኩምኒ ፓልቶክ ጀጋኑ። ኣነ ድሕሪ ነዊሕ ግዜ ምናልባት ኣብ ተመክሮይ ሓንሳእ ኣትየ ነይረ ቅድሚ 8 9 ዓመት ወይ 8 ዓመት። ሕጂ ካልኣይ ግዜ ድሕሪ 8 ዓመት ዝኣቱ ዘለኹ። ስለዚ እቲ ኣብ ፓልቶክ እቲ ናይ ቴክኒክ ነገራት ብዙሕ ዘይተለማመድክዎ ስለ ዝኾንኩ ኣይትሓዙለይ ምናልባት። ኣብ ናይ ሎሚ ክዛረበሉ ዝደለኹ ኣርእስቲ ብዙሕ ሓድሽ ኣይኮነን ንኩሉ ሰብ። ማለትሲ ኩላህና ንነብሮ ዘለና ታሪክ ስለ ዝኾነ፣ ሕጂ ፍሉይ ኢለ ዘምፅኦ ነገር ኣይኮነን። ግን እንታይ እዩ ከም ኣርእስቲ ኮይኑ ድሓር ንኩላህና ኣብ ሓደ ኣብ ሓባር ንክንዘራረብን ንኩላህና ዝጠቅም ምስዚ ሕጂ ዘሎ ኩነት ድማ ናይ ሓባር ርእይቶ ንክህልወና እዩ እቲ ዕላምኡ። ኣብቲ ኣነ ክዛረበሉ ሓሲበ ዘለኹ፣ ከም መበገሲ ኣብ ፖለቲካ ኩሉ ግዜ ክጅምር ከለኻ ኣብ ክንዲ ካብታ ፖይንት ትብገስ ቁሩብ ድሕር ኢልካ ክጅምር ከለኻ ከም ባይታ ናይቲ ኣርእስቲ ሒዝካ ክትጓዓዝ ከለኻ ነቲ ኣንደርስታንድ ዝሓሸ ስለ ዝኸውን ብምባል እየ እምበር፣ ብዙሕ ዝገልፆ ወይ ዝዛረቦ ስለ ዘለኒ ኣይኮነን። ስለዚ እቲ ኣርእስቲ ዝዛረበሉ ዘሎ ሓንቲ ሓፂር ድሕሪ ባይታ እቲ ናይ ጂኦፖለቲክ ናይ ዞባ ቀርኒ ኣፍሪቃ ኣብ ዝሓ ዘመናት። ስለዚ ኣብኡ እታ ኤርትራ ትበሃል ከመይ ነይራ፣ እንታይ ነይራ፣ ስለምንታይ ንክንፈልጥ ስለ ዝሕግዘና፣ ዳሕፂሉ ድማ ዋላ ክሳብ እዚ ሕጂ ዘለና እዋን እቲ ኣሰር ናቱ ክሳብ ሕጂ ከም ዘሎ ክረኣየና ስለ ዝኽእል ማለት እዩ። እታ ካልኣይቲ ነጥቢ ግን፣ ድሕሪ እዚ እዋን ድማ ምፍጣር ናይ ሰውራ ኤርትራ፣ ቀፂሉ ድማ ሰውራ ኤርትራ ምእንቲ ናፅነት፣ ሳልሰይቲ ነጥቢ ድማ ኤርትራ ድሕሪ ናፅነት ኣብዚ 27 ዓመት ከመይ ነርና፣ ከመይ ነይሩ ኣካይዳና ከም ሃገር መጠን፣ ከም መንግስቲ መጠን፣ ከም ህዝቢ መጠን፣ እሞ ኸ ኣበይና በፂሕና ኣለና ሕጂ ንምፍላጥ እዩ። ስለዚ ኩሉ ተዓዛባይ ወይ ኩሉ ተሳታፋይ ኣብ ዘሎ በብወገኑ ነናቱ ኣፍልጦ ኣለዎ ብዛዕባ እዚ ሂስትሪ እዚ። ናይ ኩላትና ሓቢሩ ግን ሓያል ዝኾነ መረዳእታ ክህበና ስለ ዝኽእል እዩ እቲ ዕላማ። ስለዚ ድሕሪት ተመሊስና እዚ ዞባና ክንሪኦ እንከለና ዞባ ቀርኒ ኣፍሪቃ ዳርጋ ካብ 1558 ዳርጋ ናይ ኣርባዕተ፣ ናይ ሓሙሽተ ክፍለ ዘመን ዝኸውን ማለት እዩ። ኩሉ ግዜ ቁርቁስ ነይሩ ኣብዚ ናይ ቀርኒ ኣፍሪቃ፣ ብፍላይ ድማ ኣብዚ ንሕና ዘለና ሎም ኤርትራ፣ ጅቡቲ፣ ሶማል፣ ሱዳን፣ የመን ዝበሃል እዚ ከባቢ እዚ ምናቱ ኣገዳስነት ዝኣክል ናይ ኤውሮጳ ኣብዚ ቦታ እዚ ምምፃእ ብቐጻሊ ቃልስታት ነይሩ። ሕጂ እዚ ቃልስታት ኣበይ ኣብ መንጎ መን እዩ ነይሩ? እተን ናይ ኤውሮጳ ሃገራት በዓል ፖርቱጌስ ብፍላይ፣ ኣንጻር ናቱ ድማ በዓል ቱርኪ ኣብቲ እዋን እቲ ከም ዓቢ ሃገር ዝነበረ ማለት እዩ። ሕጂስ ኣብዚ ውድድራት ነይሩ። ኣብ ከምዚ ዓይነት ኩነታት ኢትዮጵያ በዚ ሕጂ ዘለዋ ቅርጺ እንኳ ተዘይኮነ ኢትዮጵያ ግን ነይራ። ሕጂ ሒዛቶ ዘላ መሬት፣ ሕጂ ሒዛቶ ዘላ ቅርጺ እኳ እንተዘይሓዘት ግን ከም ሓደ ሃገር ስርዓት ዘለዎ፣ ንጉስ ዘለዎ ይፍለጥ ነይሩ። ምስ ካልእ ዓለም ድማ ርክባትን ገለመለን ነይርዎ። እቶም ካልእ ኣብ ከባቢ ዘለዉ ግን ከም በዓል ሶማል ንበሎም፣ ከም በዓል ጅቡቲ፣ ከም በዓል ኤርትራ፣ ዋላ እውን ሱዳን ኣብ ኣእቲኻ ግን ከምዚ ዓይነት ኩነታት ኣይነበሮምን። ስለዚ ካብዚ ብምብጋስ ኢትዮጵያ ዝምድናታት ምስ ወፃኢ ሃገራት ትገብር ስለ ዝነበረት፣ እቲ ናይ ጂኦፖለቲክ ሮል ናታ ናብ ዝሰፍሐ ንኽኸይድ ትቃለስ ነይራ ማለት እዩ። ሓደ ካብኡ እዚ ናይ ገማግም ባሕሪ እዩ። ምክንያቱ ንሱ እዩ ሓይሊ ዝህባ፣ ኣብቲ ጂኦፖለቲክ ልዑል ተራ ከህልዋ ናይቲ ዞባ ብፍላይ ማለት እዩ። ሕጂ ኣብ ከምዚ ኣዕሩኽ ነይሮማ፣ ጸባቶም ዝበሃሉ እዞም ናይ ዩሩብ ሃገራት ኣብቲ እዋን እቲ ካብ ሃገሮም ከይዶም ዝወፍሩ ዝነበሩ ግዝኣታት ዘናድዩ ሸነኽ ድማ ቱርኪ፣ ምናልባት በዓል ኣሜሪካን ገለመለን ኣብቲ እዋን እቲ ኣይሕሰባን ወላ ኣይነበራን ክበሃል ይከኣል። ስለዚ እቲ ቃልሲ ከምዚ ኢሉ ይካየድ ነይሩ። እዛ ኤርትራ ሕጂ ዘለናያ ኣብቲ ቦታ እቲ ዝካየድ ነይሩ። ንሕና ግን ከም ኤርትራ ኣይንፍለጥን ኢና። እቲ መሬት ግን ንሱ እዩ፣ እቲ ህዝቢ እውን ንሱ እዩ ማለት እዩ። ወለዶ ንወለዶ እናቐጸለ ግን ንሱ እዩ እቲ ህዝቢ ማለት እዩ። ስለዚ መወዳእታ ድሕሪ እዚ ኩሉ ነዊሕ ቃልስታት ዝተኻየደ፣ ጥልያን መጺኡ ኸዓ፣ ጥልያን ድማ ኣካል ናይ ኤውሮጳ ስለ ዝኾነ ንኤርትራ ክሕዝ ክኢሉ፣ ድሕሪ ነዊሕ ግዜ ድማ ሓደ ቅርጺ ኤርትራ ዝበሃል ክፈጥር ክኢሉ። ክሳብ ካልኣይ ውግእ ዓለም ዝነበረ ኣብዚ ዓይነት ኩነታት ግን ኣፍ ደገ ባሕሪ ትደሊ ስለ ናይ ሶማል ኣካል ናይ ኢትዮጵያ ክትገብር ነይራ፣ ከምኡ እውን ጅቡቲ፣ ግን እንግሊዝ በቲ ፈረንሳ ኣምሳይኡ እንታይ ሂቦማ? ሽዑ እያ ንመጀመርታ ግዜ ናይ ኢትዮጵያ ተሉ በዓል እንግሊዝ ገለ ስለ ዝተዋሃበት፣ ከምኡ እውን እዚ ኦጋዴን ዝበሃል ናይ ሶማል ሕጂ ዘሎ ኢትዮጵያ ማለት እዩ። እቲ ሕልሚ ናይ ኢትዮጵያ ግን ኣይተቋረፀን፣ ኣብዚ ኣይተቋረፀን። ብቐፃሊ እቲ ምርጫ ናይ ኤርትራ ወሲዱ ማለት እዩ። ኤርትራ ኣካል ናይ ኢትዮጵያ ንምግባር ሽዑ ኣብ ባሕሪ ኣፍ ደገ ኣብቲ ጂኦፖለቲክ ናታ ሮል ሕልው ክኸውን እቲ ዝግባእ ተራ ናታ ክትፃወት ደሊ ስለ ዝነበረ፣ ኣብ ከምዚ ዓይነት ኩነታት ድማ ጥልያን መሊሱ ንኢትዮጵያ ወሪሩ፣ ድሓር ካልኣይ ውግእ ዓለም መፂኡ፣ ድሕሪ ካልኣይ ውግእ ዓለም ድማ ከም ብሓድሽ ኣብ ትሕቲ መግዛእቲ ዝነበራ ሃገራት ኩላተን ናተን ኩነታት ክውሰን ስለ ዝተባሃለ እቲ ዝውሰን ተወሲኑ፣ ግን ናይ ኤርትራ ሕቶ ተደናጉዩ። ሓደ ካብቲ ምኽንያት ድማ ናይ ኢትዮጵያ ድልየት ኣካል ንክትገብራ፣ ኣፍ ደገ ናይ ባሕሪ ንክህልዋ ስለ ዝነበረ፣ እዚ ሕቶ እዚ ብኢትዮጵያ ብቐጻሊ ቀርብ ነይሩ። ደገፍ ከዓ ነይርዎ ናይ ምዕራባውያን ሃገራት። ምክንያቱ ኢትዮጵያ ከም ዓርኪ ናይ ምዕራባውያን ሃገራት ዝነበረ፣ ደገፍ ነይርዎ። ኣብ መወዳእ ብሕፅር ዝበለ ክብሎ ዝደሊ ኣብ ናይ ፌደሬሽን ብ1950 ኣብ ዲሰምበር ተፈሪሙ ማለት እዩ። ፌደሬሽን ብዩናይትድ ኔሽን ንሱ ከዓ ቀሊል መንገዲ ድሓር ናብቲ ቀፂልካ ኣካል ናይ ኢትዮጵያ ንክትገብራ ብዝሕግዝ መንገዲ ነዚ ፌደሬሽን ከም ዝኸውን ገይሮም። ዝተቃወመ ዳርጋ ኣሎ ክበሃል ኣይከኣልን ኣብቲ እዋን እቲ። ድሕሪ ፌደሬሽን ምስ ተወድአ ድማ ኢትዮጵያ ብሓይላ ንኤርትራ ጎቢጣታ። ዝተቃወመ እውን የለን። ምክንያቱ እቲ ድልየት ናይ ኩለን ናይ ኤውሮጳ ሃገራት ምስ ኢትዮጵያ ስለ ዝነበረ፣ ኢትዮጵያ ድማ ኣብቲ ጂኦፖለቲክ ክትፃወት ናብቲ ኤርያ ነዚ ቦታ እዚ ምስ ሓዘት ምዃና ዝያዳ ክትሕይል ትኽእል፣ ኩሉ ኣፅቂጡ ማለት እዩ። ስለዚ ኣብዚ እዋን እዚ ግን እቲ ኤርትራ ዝበሃል ተመስሪቱ ስለ ዝነበረ፣ እቲ ሓደ ናይ ኤርትራ ሃገራውነት ከዓ ኣብ ኤርትራውያን ተፈጢሩ ስለ ዝነበረ፣ እቲ ተቃውሞ ተጀሚሩ ድማ ናብ ሰውራ ገፁ ማዕቢሉ። ስለዚ እንታይ እየ ክብል ደልየ፣ እዚ ሕጂ እውን ኣብዛ ሕጂ እዋን ዘለናያ እዚኣ ኢትዮጵያ ንክትጎብጥ ዶ ከተብል ዶ ገለመለ ንብሎ፣ ንድሕሪት ተመሊስና ክንሪኦ እንከለና እቲ ሂስትሪ፣ ከምኡ ምባልና ካብ ሓቅታት ዝረሓቐ ኣይኮነን። ምክንያቱ ነገራት ካብ ግዜ ናብ ግዜ እቲ መልክዖም ይቕየር፣ እቲ ኣገባባቶም ይቕየር፣ እቲ ሲስተም ዝጥቀምሉ ይቕየር፣ እቲ ዕላማ ግን ንሱ ይኸውን ኣብ መወዳእታ ማለት እዩ። ስለዚ እሱ ስለ ዝኾነ ምስዚ ናይ ሕጂ ተተኣሲርና ክንሪኦ እንከለና ካብ ቀደም ዝፀንሐ ስቲል ዘየዕረፈ ኣብ ልዕሊ ናይ ኤርትራ ዝበሃል ኣካል ናይ ኢትዮጵያ ንክትገብራ ጌና ዘየዕረፈ፣ ዋላ ዓቢ ኣካል ኣብ ኢትዮጵያ ንገዛእ ርእሱ ክሳብ ሕጂ ናጽነት ኤርትራ ዘይኣመነ ከም ዘሎ ኩላህና ንፈልጥ። ብፍላይ ከዓ ሕጂ ድሕሪ እዚ ለውጢ እዚ ኣብ ኢትዮጵያ ዝመፀ መሊሱ ከም ዝገነነን ዓው ኢልካ ዝዝረበሉ ጉዳይ ከም ዝኾነን ከዓ ንርኢ ኣለና ኣብ ናይ ኢትዮጵያ ቴሌቪዥናት፣ ብፍላይ እዞም ናይ ኣምሓራ ኢንተሌክቹዋልስ እዮም ብቐንዱ ነዚ ሕቶ እዚ ብቐጻሊ ዘልዕልዎ። ስለዚ ባዕሉ ስግኣት ፈጥረልካ ዘይኮነስ ኣብ ልዕሊ ልኡላውነትካ ዝፈታተን መስርሕ ስለ ዝኾነ፣ ናይ ብሓቂ ኣተኲርና ማለት ብትኹረት ይኹን ብጥንቃቐ ክንሪኦ ዝግባእ እዩ። ስለዚ እዚ እቲ ባክግራውንድ፣ እቲ ሂስትሪ ናይዚ ዞባ እዚ ከመይ ነይሩ፣ ክሳብ ሕጂ እውን እቲ ኣሰሩ ዘይጠፍአ ምህላው ንምፍላጥ እዩ። ካብኡ ንደሓር ሰውራ ተላዒሉ። ሰውራ ክለዓል እንከሎ ኢትዮጵያ ምስኣ ኩለን ናይ ምዕራብ ሃገራት፣ ኣሜሪካ ብቐንዱ፣ ብድሕሪኡ ድማ ዝቐጺሉ ካልእ ኤሮጳ፣ ኣፍሪቃ እውን ከይተረፈ ዳርጋ ኣፉ ዝሓተመ እዩ ነይሩ እዚ ጉዳይ እዚ። ስለዚ ኤርትራ ንበይና እያ ተቓሊሳ እንተበልና ካብ ሓቂ ዝረሓቐ ኣይኮነን። እዚ ንእሽተይ ሃገር፣ እዚ ውሑድ ህዝቢ ን30 ዓመት ኣብ ናቱ ዓቕሚ ተመርኪሱ እዩ ተቓሊሱ እንተበልና ካብ ሓቂ ዝረሓቐ ኣይኮነን። ኣዝዩ ዘደንቕ ሂስትሪ እዩ ገይሩ። 13 ዓመት ስርዓት ሃይለ ስላሴ፣ ብድሕሪኡ ብዓባይ ኣሜሪካ፣ ካልኦት ሃገራት ኤውሮጳ፣ እንደገና 17 ዓመት ድማ ስርዓት ደርግ፣ ናይ ጸጋም ስርዓት እዩ። ድሕሪኡ ከዓ ሶቪየትን ኩለን ናይ ሌፍት ወይ ናይ ሶሻሊስት ካምፕ ዝበሃላ እውን የመን፣ ኩባ ኢልካ፣ ጀርመን፣ ኩለን እዚአን ከዓ ምስኡ ነይረን ማለት እዩ። ስለዚ ኤርትራ ሓንሳእ ምስ ሃይለ ስላሴ ገጢሙ ምስ ኣሜሪካን ካልኦት ምዕራብ ሃገራትን፣ እቲ ስርዓት ምስ ተቐየረ ድማ እንደገና ኢትዮጵያን እቲ ዝዓበየ ሓያል ናይ ዓለም ድማ ሶቪየትን ካልኦት ሃገራትን። ስለዚ እዚ ሃገር እዚ ዳርጋ 30 ዓመት ምስ ክልቲኡ ዓለማት ምእንቲ ናጽነቱ ተቓሊሱ ከይተሓለለ ኣብ መወዳእታ ከዓ ናጽነት ክንረክብ ክኢልና ወይ ኣብ ናጽነትና ክንጭብጥ ክኢልና። እዚ ኣብ ታሪኽ ዓቢ ቅያ ናይ ህዝቢ ኤርትራ ተባሂሉ ክግለጽ ዝከኣል እዩ። ምኽንያቱ እቲ ዕላማና ወይ ናጽነት ኤርትራና ክንብገስ ከለና ናይ ፖለቲካ ፕሮጀክት እዩ። ናይ ምፍሻል ተኽእሎ ኣሎ፣ ናይ ምዕዋት ተኽእሎ ኣሎ። ስለዚ እቲ ናይ ምፍሻል ተኽእሎኡ ዝተሓተ ኮይኑ ናይ ምዕዋት ተኽእሎኡ ዝዓበየ ክኸውን ከሎ፣ እዚ ባዕሉ ሓደ ቀሊኡ ክሳብ ክንደይ እዚ ህዝቢ ከም ዝጸንዐ፣ ክሳብ ክንደይ እዚ ህዝቢ ኣብ ሃገራውነት ዘለዎ መርገፂ ዓብዪ ምዃኑ ዘረድአና እዩ። ድሕሪ ናፅነት እውን ብዙሕ ኣድንቆት ኣትሪፉ ማለት እዩ። ዋላ ብገሊአን ሃገራት ኣፍሪቃ ዝነውሐ ኩናት ኣብ ኣፍሪቃ ተባሂሉ፣ ብገሊአን ሃገራት ዓረብ፣ ብገሊአን ሃገራት ኤሮጳ ዓብዪ ኣድንቆት እዩ ተዋሂብዎ ነዚ ውፅኢት ናይቲ ቃልስና። እምበር ክሳብ መወዳእታ ሰዓት እውን እንተኾነ ብፍላይ በዓል ኣሜሪካ ገለ ዘተኣሳስር ምስ ኢትዮጵያ ክህሉስ ይፅዕሩ ነይሮም እዮም። ዋላ እቲ ፌደሬሽን ኮይኑ ካብቲ ናይ ቀደም ቁሩብ ግፍሕ ዝበለ ኮይኑ ግን እታ ሊንክ ምስ ኢትዮጵያ ንክትህሉ ፃዕርታት ነይሩ። ዋላ እዚ ናይ ኣትላንታ ናይ ገለ ክካየድ ከሎ እቲ ዕላማ እቲ ወፃኢ ነበረ ናብ ኣተሓሳስባ ናይ ኣሜሪካ ማለት እዩ። ብዝኾነ ግን ተዓዊትና ተወዲኡ ማለት እዩ። እዚ ዓብዪ ታሪክ እዩ። ኩሉ ግዜ ንሕበነሉ ዘለና ከም ኤርትራውያን ናይ ህዝቢ ቃልሲ እዩ። መወዳእታ ናይ ውልቀ ሰብ ኣይኮነ፣ ናይ ገለ ኣይኮነ፣ ናይ ህዝቢ ታሪክ እዩ። ስለዚ እዚ ክንሕበነሉ ዝግባእ እዩ። ኣብኡ መሰረት ጌርና ኢና ከዓ ንቅድሚት ክንጥምት ዘለና። ተዓዊትና ድሕሪ ምዕዋትና እቲ ሳልሳይ ነጥብን እቲ ቀንድን ሕጂ ክንዛረበሉ ዘለና ብፍላይ ከዓ ምስዚ ናይ ሕጂ እዋን ኣተኣሳሲርና ድሕሪ ምዕዋትና እንታይ እዮም ነይሮም እቶም ፕራዮሪቲስ ዝበሃሉ ወይ እቶም ቀዳምነታት ዝበሃሉ ንመንግስቲ ኤርትራ ወይ ንህዝባዊ ግንባር እንታይ እዮም ነይሮም እንድሕር ኢልና፣ ሓደ ከመይ ጌርካ ሃገራዊ ሓድነት ናይ ህዝቢ ኤርትራ ድሕሪ እዚ ኩሉ ቃልሲ እዚ ሃገራውነት ናይ ህዝቢ ኤርትራ ተሐይል፣ ካልኣይ ድማ ከመይ ጌርካ ሕቶ ናይ ዲሞክራሲ ተውሕስ ንቐጻሊ፣ ሳልሳይ ድማ ቁጠባዊ ልምዓት ን30 ዓመት ዝበረሰ ሃገር ከመይ ጌርካ ነዚ ከዓ ተሕውዮ እሞ ሓድሽ ናይ ቁጠባ ምህናፅ ተጠቒምካ ድማ ነቲ ሃገር ከም ዝዓቢ ትገብሮ። ራብዓይ ድማ ከመይ ጌርካ ነቲ ሃገራዊ ባህሊ እተማዕብሎ፣ ትምህርቲ እውን ምስኡ ተማዕብል እዩ ነይሩ ክኸውን ትፅቢት ዝተገብረሉ። ኣንፎርቹኔትሊ ግን እዚኦም እቶም ቀንዲ ቀዳምነታት ዝወሃቦም ዕላማታት ዓበይቲ እዮም። ብመዓልቲ፣ ብሓደ ወርሒ፣ ብሓደ ዓመት፣ ብ3 ዓመት ዝውድኡ ይኮኑን። መስርሕ እዩ፣ ነዊሕ መስርሕ እዩ፣ ግን ክጅመር እዩ ነይርዎ። ንክጅመር ድማ እዚ ሃገር እዚ መጀመርያ ኣብ ሃገር ክቕየር ኣለዎ። ማለት ሰውራ እንድዩ ነይሩ። ስለዚ ኣብ ሃገር ክቕየር እዩ ነይሩ። ሃገር ማለት ከዓ እንታይ እዩ? ስቴት ይበሃል። ንኣብነት ብእንግሊዝ ወይ ብዓረብ ደውላ ይበሃል። እዚ ከዓ እንታይ እዩ? ኮንስቲቱሽን ይህልዎ፣ ፓርላመንት ይህልዎ። እዚኦም እዮም እቶም ናይ ልኡላውነት መግለፂ ኣብ ሓደ ሃገር። እዚኦም እዮም ከዓ ነቲ ናይ ፖለቲካ ምርግጋእ ኣብ ሓደ ሃገር ዝፈጥሩ። ስለዚ ነዚ ጉዳይ እዚ ካብ ቀዳምነት ክወሃቦ ዝግባእ ኣርእስቲ እዩ ነይሩ። እንተኾነ ግን ኣብቲ ቀዳማይ ዓመት ዝኣተናሉ ንምንታይ ዘይኮነ ክንብል ኣይንኽእልን፣ ወይ ኣብቲ ካልኣይ ዓመት ወይ ኣብቲ ሳልሳይ ዓመት። ብዝኾነ ግን ክግበር ነይርዎ። ሕጂ እዚ ክግበር እዩ ተባሂሉ፣ መጀመርያ ገና ጥሙይ ዓዲ ኢና ሒዝና ዘለና። 75 80 ካብ ሚእቲ ኣብ ረድኤት ምርኩስ ዝገበረ ህዝቢ እዩ ጸኒሑና። ሕጂ ኣብ ሕቶ ዲሞክራሲ ዶ ገለ ገለ ኢልካ ምዝራብ ኣይኮነን። መጀመርያ ከመይ ጌርና ነሕውዮ እቲ ሰብ፣ ከመይ ጌርና ዝበልዖ ንረኽበሉ ዝብል ሓሳብ ወይ ዘረባ ይመጽእ ነይሩ። ኦፍ ኮርስ ሕማቕ ኣይኮነን፣ ጽቡቕ እዩ እቲ ኣባህላ። ቀጺሉ ኸኣ ንሕና ረፈረንደም ጌርና ፖለቲካሊ ህላዌና ወይ ከም ሃገር መጠን ከየረጋገጽና ኣብ ካልእ ኣርእስታት ክንኣቱ ኣይንኽእልን እውን ተባሂሉ። እቲ ሰብ እውን ከም መመኽነይታ ገይሩ ይወሰዶን ከም ሓቂ ገይሩ ስለ ዝወሰዶ ልክዕ እዩ ተባሂሉ እውን ከይዱ ቀጺሉ። ኣብ መወዳእታ ከዓ ጉባኤ ናይ ህዝባዊ ግንባር ተገይሩ። ኣብዚ ጉባኤ እዚ ብዝኾነ እቲ ፕሮግራም ናይቲ ህዝባዊ ግንባር፣ ድሓር ህዝባዊ ግንባር ንፍትሕን ዴሞክራስን ተባሂሉ ዝተገልፀ፣ ካብቶም ሜይን ነጥብታት ናቱ እንታይ እዮም ነይሮም? ሃገራዊ ምርግጋእ ምፍጣር፣ ካልእ ዴሞክራሲ ምውሓስ፣ ሰለስተ ተመጣጠነ ቁጠባዊ ልምዓት፣ ራብዓይ ድማ ማሕበራዊ ፍትሒ፣ ሓምሻይ ሃገራዊ ባህሊ ምምዕባል፣ ሻድሻይ ከዓ ኣብ ኣህጉራዊ ደረጃ ከመይ ጌርካ ንረብሓ ኤርትራ ጽቡቕ ዝኾነ ዝምድናን ጽቡቕ ዝኾነ ምሕዝነትን ትፈጥር ዝብል እዩ ነይሩ። እቲ ሻውዓይ ኮንስቲቱሽን ምፍጣር። ኣብ መወዳእታ ከዓ እዚ መሰጋገሪ ግዜ ናይዚ ዘለናዮ እዋን ን4 ዓመት ንክኸውን ተባሂሉ። እዚኦም እዮም እቶም ቀንዲ ትሕዝቶ ናይቲ ጉባኤ ዝነበሩ። ሰብ በዚ ሓሳብ እዚ ተረዲኡ ይወፅኡ ካብቲ ጉባኤ 94 ወርሒ 2 ማለት እዩ። እቲ ብድሕሪኡ ዝኸደ ግን ፈጺሙ ኣንጻር ናይዚ ክገልጾ ዝጸናሕኩ ነጥብታት እዩ ነይሩ፣ ወይ ንዕኡ ንምትግባር ዘይሕግዝ ኩነታት እዩ ተፈጢሩ። ኣብ ውሽጢ 94ን፣ ካብ 94 ጀሚር ክሳብ 98፣ 5 ዓመት ዘይመልአ፣ ኣብ ሓሙሽተ ናጽነት ኣረጋጊጽና ድሕሪ ምባልና እንድዩ፣ ኣብ 5 ዓመት ዘይመልአ ሽዱሽተ ሜጀር ዝኾኑ ኮንፍሊክት ወይ ግርጭታት ኤርትራ ምስ ካልእ ክትፈጥር ክኢላ። እዚ ዝኾነት ሃገር ክትገብሮ ኣይትኽእልን እያ። ሽዱሽተ ሜጀር ዝኾነ ግርጭት ፈጢርና። መጀመርያ ዲፕሎማስያዊ ዝምድና ምስ ሱዳን ምብታኽ። እዚ ባዕሉ ዓብዪ ታሽሙ ብሎው እዩ ማለት ሲ፣ ሓንቲ ጎረቤትካ ብሓደ ሸነኽ፣ ብኻልኣይ ሸነኽ ድማ 30 ዓመት ክትቃለስ እንከለኻ ደጀንካ ዝነበረ ሃገር፣ 30 ዓመት ሰውራ ካብ ዝጅመር ክሳብ ሰውራ ዝዕወት ደጀን ናይ ሰውራ ኤርትራ ሱዳን እዩ ነይሩ። 30 ዓመት ዘዕቐበካ ሃገርን ህዝብን፣ እቲ ቀዳማይ ኣብ ዓለም ምስኡ ዝምድና ንክትቆርጽ፣ እዚ ናይ ጥዕና ከም ዘይኮነ ተራእዩ፣ ዳርጋ ብብዙሓት እውን ተዘሪቡሉ እዩ። ኣብዚ ጥራሕ ጠጠው ኣይበለን፣ መሊስካ ሰራዊት ምስዳድ እውን መጺኡ ናብ ሱዳን፣ ምስ ደቡብ ሱዳን ኮይንካ ንምውጋእ፣ ጸኒሑ እውን ብምብራቕ ሱዳን ሰራዊት ሰዲድካ ምውጋእ። ስለዚ ከምዚ ዓይነት ኩነታት እንታይ ይገብር? ነቶም ቀዳምነታት ሒዝካ ዝነበርካ ንድሕሪት እዩ ዝመልሶም። ምክንያቱ ሓደ ባጀት ክትፈጥር ኢኻ ሕጂ ነዚ ኩነታት፣ ንሰራዊት ዶ፣ ንስለያ ዶ፣ ንጸጥታ ዶ፣ ንዲፕሎማሲ ዶ፣ ንገለ ክትብል ሓደ ዓብዪ ባጀት እዩ ዝሓትት፣ እንተ ሂቦምኻ፣ እንተ ናይ ውሽጢ ሃገርካ ኮይኑ። ስለዚ ነቲ ሃገር ኣብ ዘየድልዮ ካልእ ኣርእስቲ ዳይቨርት ትገብሮ ኣለኻ ማለት እዩ። እቲ ጉዳይ ከዓ እንታይ እዩ? ሱዳን ናትና ምዕባለ ኣይደልዩን እዮም። ሱዳን ክዕንቅፉና እዮም ደልዩ፣ ሱዳን ከብሉና እዮም ደልዩ። ዝተፈላለየ መግለፂታት ይወሃቡ ነይሩ። እቲ ዝኸፍአ ነገር ድማ እዚ ጉዳይ እዚ ኣይተዘርበሉ፣ ብሃገር ደረጃ ይሂን ምሂን ዝተባሃለሉ ነገር ኣይኮነን። ሃገር ደረጃ ንግደፎ፣ ዋላ በቲ ባይቶ ሚኒስትራት ደረጃ፣ ዋላ በቲ ስማዊ ዝኾነ ሽዑ ዝነበረ ባይቶ ንብሎ፣ ተዘርበሉ ነገር እውን ኣይኮነን። ካብዚ ዓዘቕቲ እዚ ከይወፀና ድማ ኣብ ዓመቱ ምስ የመን ኣብዚ ጉዳይ ናይ ሓኒሽ ድማ እንደገና ካልኣይ ኮንፍሊክት ተፈጢሩ። እዚ ከዓ ተፅዕኖታት ዘለዎ ዓብዪ፣ እቲ ውግእ ሓደ ነይሩ ክኸውን ይኽእል። እቲ ናቱ ኢምፕሊኬሽን ናይ ካልእ ግን እተን መፅናታ ከዓ ብናይ ሃይ ድማ ተፈሪ፣ መወዳእታ ተገይሩሉ። ኣብ ኤርትራ ቀሊል ኮይኑ ኩሎም ሪፎርም ኣብ ዓበይቲ ሰራዊት ምፍታድ መፅእ። ኣብ ዓበይቲ ቀላያት ሕጂ እንድዒ ንሕና፣ ገና ሕጂ ትጅምር ዘላ ሃገር ንክትከውን ትፅዕር ዘላ ናብ ዓበይቲ ቀላያት ሰራዊት ሰዲድካ፣ እንታይ እቲ ረብሓ ናይ ህዝቢ ኤርትራ ኣብኡ ሰራዊት ምስዳድ? ንስኻ ኣሜሪካ ኣይኮንካን፣ ፈረንሳ ኣይኮንካን፣ ካልእ ኣይኮንካን፣ እሞ ከዓ ጎረቤት ሃገር ከማን ኣይኮነን። ሃገራት ሰጊርካ ኢኻ ትኸይድ ዘለኻ። እዚ ንብዙሓት ናይ ደገ ሓይልታት ኣስደሚምዎም እዩ ማለት እዩ። እንታይ እዛ ሃገር እዚኣ፣ እንታይ እዩ ጉዳ፣ እንታይ እዩ ሽግራ? ካብ ሓደ ናብ ሓደ፣ ካብ ሓደ ናብ ሓደ፣ ታሽሙ ግርጭታት ካብ ግዜ ናብ ግዜ ተብዝሕ፣ ዝብል እውን ብኩሉ ይዝረበሉ ነይሩ ማለት እዩ። ምስ እዚ ኩሉ ገልጠምጠም፣ እቲ ኮንስቲቱሽን ተወዲኡ ተባሂሉ። ተወዲኡ 97 ድማ ራቲፋይ ተገይሩ ጸዲቑ ማለት እዩ፣ ኣኼባ ተገይሩ። ግን ብቐጥታ ኣይተተግበረን። ምኽንያታት ቀሪቡ ማለት እዩ ብኢሳያስ ኣፈወርቂ። ሓደ ሓደ ክንውግኖ ንደሊ ነገራት ምስቲ ኮንስቲቱሽን ዘይሰማማዕ ስለ ዘሎ ክሳብ ንዑ ንውግን ዕድል ትቡና፣ ካብ ምትግባሩ ክንጸንሕ ቁሩብ 6 ወርሒ ዶ ካልእ ዶ ገለ መለ ኢሎም ነቶም ኮሚሽን እቲ ዝሰማዕናዮ ማለት እዩ። ኣብ ከምዚ ዓይነት ኩነታት እንከለና እንደገና ምስ ኢትዮጵያ ብናይ ዶብ ዝመፀ ጉዳይ ኣብ ካልእ ኮንፍሊክት ንኣቱ እዚ ናይ ሕጂ ከዓ፣ ምስ ዓርኪ፣ ስጡም ዓርኪ ዝበሃል ማለት እዩ። ብሓንሳእ ተቃሊስና፣ ብሓንሳእ ተዓወት ጨቢጥና፣ ንሕና ሓጊዝናዮም፣ ንሶም ሓጊዞምና። ዝምድና ኣብ ጫፉ ከም ዝነበረ እዩ ዝፍለጥ። ዳርጋ ኮሚቴታት እውን ቆይመን ብሚኒስትሪታት ደረጃ ኣብ ሕቶ ናይ ቁጠባ፣ ኣብ ሕቶ ናይ ኢሚግሬሽን፣ ኣብ ሕቶ ናይ ብዙሕ ነገራት፣ ክስርሓሉ ተባሂሉ እውን ብዝለዓለ ደረጃ ውሳኔታት ሓሊፍዎ። ኣብ ውሽጢ ከምዚ ዓይነት ኩነታት እንከለና እዚ ናይ ዶብ ዝበሃል ጉዳይ ይመጽእ እሞ ብቐጥታ ድማ ኣብ ኩናት ንኣቱ። ሕጂ እዚ ኩናት እዚ ንምንታይ ኢና እዚ ኩናት እዚ ኣቲና ማለት ሲ እንታይ ተፈቲኑ ንምፍትሑ እዩ ክሳብ ኣብ ኩናት ንኸደሉ ምኽንያት ንኹሉ ሰብ ዘይተረድኦ እዩ እቲ እዋን እቲ። ምኽንያቱ ሪጅናል መካኒዝም ኣሎ ኩሉ ግዜ ግርጭታት ኣብ ምፍታሕ፣ ካብኡ ምስ ከድካ ምስ ሓለፍካ እውን ኢንተርናሽናል መካኒዝም ኣሎ፣ ግርጭታት ንምፍታሕ። ስለዚ እዚኦም እውን ኣይተፈተኑን፣ ዋላ ዕድል ነዚኦም እውን ኣይተዋሃበን። ግን ብቐጥታ ኣብ ኲናት ተኣትዩ። ከምቲ ኩላህና ዝረኣናዮ ማለት እዩ፣ ናይ 2 ዓመት ግዜ ኲናት ተኻይዱ። ልዕሊ ፍርቂ ናይቲ ኣብ 30 ዓመት ዝኸሰርናዮ ወይ ዘሰወእናዮ ተሰዊኡ ማለት እዩ ሰብ። ብድሕሪ እዚ ኩነታት እዚ ከዓ፣ እዚ ኲናት ንምንታይ እዩ፣ ድሓር ከ ንምንታይ ኢና ፈሺልና ዝብል ሕቶታት ክለዓሉ ምስ ጀመሩ ድማ ነዚ ዳይቨርት ንምግባር እቲ መንግስቲ ወይ ስርዓት ናይ እስያስ፣ ብድሕሬና እናተዋጋእና ብድሕሬና ዝወግኡና ነይሮም እዮም፣ ምስ ጸላኢና ዝዛረቡ ነይሮም እዮም፣ ካልእ ምስ ደገ ርክባት ዝገብሩ ነይሮም እዮም ተባሂሉ ነቲ ዳይ ከም ዝኸውን ካብቲ ስዕረት ኣብታ ርእስቲ ከም ዝኣቱ ብምግባር ድማ ገና እቲ ጉዳይ ተቐፂሉ ድማ ደሓር ዝረኣናዮ እዚ ብG15 ንፅውዖ ዝተኣሰሩ ሚኒስትሮም ካልኦት ቀፂሉ። ስለዚ ኣብ መወዳእታ ክሳብ እዛ ሰዓት እዚኣ ፀኒሕና ማለት እዩ፣ 20 ዓመት ስርዓት ናይ እስያስ። ንሕና እዚ ሕቶ ናይ ዶብ ከይተፈትሐ ልኡላውነትና ኣብ ሪስክ እናሃለወ ዲሞክራሲ ክንገብር ኣይንኽእልን፣ ኮንስቲቱሽን ክትግብር ኣይንኽእልን፣ እንታይ ክንገብር ኣይንኽእልን፣ ኩሉ ነገር ሃገራዊ ኣገልግሎት በቃ ሓደ ከም ኢንዲፊኒት ተወሲዱ ማለት እዩ። ሰብ ካብ ወዲ ዓመት ክሳብ ወዲ 60 ካብ ሃገር ክወፅእ ኣይክእልን። እሱ እንታይ እዩ? ዶብ ስለ ዝተሓንፀፀ። ኩላታ ሰብ ተዓፊና ብናይ ዶብ ዝብል ሕቶ 20ን ገለን፣ 20 ዓመት፣ በቲ ከዓ ንኢትዮጵያ ዝኸዱ ኤርትራውያን ብፍላይ ከዓ ነቲ መንግስቲ ዝቃወሙ እንድሕር ኮይኖም ከዳዓት እዮም፣ ክድዓት እዩ ተባሂሉ ድማ መሊስካ ምጥቃን ከዓ መፅዩ። ስለዚ ኩሉ ሓሊፉ ኣብ መወዳእታ ሎሚ እንታይ ንርኢ ኣለና? ንኩሉ ሰብ ዝገርሞ ማለት እዩ። ብቐሊሉ እቲ ጉዳይ ክፍታሕ ተኻኢሉ። ልኡኽ ንኣዲስ ኣበባ ተላኢኹ፣ ብድሕሪኡ መንግስቲ ኢትዮጵያ ፕራይም ሚኒስተር ሰዲዳ፣ ብድሕሪኡ እስያስ ንኢትዮጵያ ከይዱ፣ ዋላ ሓንቲ ከም ዘይነበረ። ኣብ ዝሓለፈ እዋን እውን ናይ ብዛለምበሳ ንርኢ ነርና፣ ልዕሊ 24,000 መንእሰይ ዝወደቐሉ ቦታ እዩ። ብዘይ ገለ ታሽሙ ኣብኡ ፌስታን ገለ መለን ተገይሩ፣ እዚ ሕጂ ክንሪኦ ዝፀናሕና እዩ። እዚ ሕጂ ቅንያት ዝነበረ ኩነታት እዩ ማለት እዩ። ስለዚ እዚ ሕጂ ዘለና እዋን ናይ ብሓቂ እቲ ኣዝዩ ኣሰካፊ እንብሎ ግዜ ኢና ዘለና። ምክንያቱ ስርዓት ናይ እስያስ ሕጂ ኣብቲ ዝኸፍአ ደረጅኡ ወይ ኣብቲ ዝደኸመ ኩነታቱ ስለ ዝበፅሐ ነብሱ ናይ ምድሓን ኩነታት እዩ እምበር ብዛዕባ ህዝቢ ኤርትራ፣ ብዛዕባ ኤርትራ ዝበሃል ገለመለ የብሉን። ከመይ ገይሩ ሕጂ ነብሱ ከድሕን እዩ ዝፍትን ዘሎ። ኩሉ ዝገብሮ ዘሎ ድማ ኣብ ትሕቲ ፅላል ናይ ኣሜሪካ ብቐዳምነት፣ ብድሕሪኡ ናቶም ወከልቲ ዝኾኑ ኣብቲ ዞባ፣ ኢሚሬት፣ ስዑድያን ዝፃወትዎ ዘለዉ ተራታት እዩ ማለት እዩ። ሎም መዓልቲ ኣጋጣሚ እዛ ሎሚ ንራኸበላ ዘለና መዓልቲ ድማ ታሪኻዊ ዝኾነ ምፍርራም ተገይሩ ተባሂሉ ኣብ ጅዳ ኣብ መንጎ ኤርትራ፣ ኣብ መንጎ ኢትዮጵያ ታሪኻዊ ምፍርራም ብዛዕባ ሰላም ተገይሩ ተባሂሉ። ዋላ ኣይተረዳእና እንታይ እዩ ታሪኻዊ ምፍርራም። እዞም ሰባት እዚኣቶም እኮ ኦልሬዲ ተራኺቦምስ፣ ተሰዓዒሞምስ፣ ሳዕሲዖምስ፣ መግለፂ ሂቦም፣ ፈሪሞም ብዛዕባ ስምምዓት መኻይን ከም ዝኣተዋ ዓሰብ ተገይሩ፣ ባፅዕ ዶ፣ ዛለምበሳ ተኸፊቱ፣ ኩሉ ነገር ተኣሽሙ። እንታይ ታሪኻዊ ኣይተረዳእና። ሎሚ ቅድሚ ኣብዚ ምምፃእ ታሪኻዊ ናይቲ ሕቡራት መንግስታት እንታይ ክገብር መፅዩ፣ ናይ ኣፍሪካን ዩኒየን እንታይ ክገብር መፅዩ፣ እቲ ታሪኻዊ ስምምዕ ዝበሃል እንታይ እዩ፣ ብዛዕባ ምንታይ እዩ ታሪኻዊ ስምምዕ? ኦልሬዲ እዞም ሰባት እዚኣቶም ተራኺቦም ኣብ ኢመሬት ከይዶም እውን ተሸሊሞም፣ ሕጂ ከዓ ካልኣይ ግዜ ተሸሊሞም። ግን እቲ ስምምዕ እንታይ እዩ? እዚ ኩሉ ናይ ብሓቂ ኣብቲ ሪጅን ዝግበር ዘሎ ቃልስታት እንድዩ ብሓደ ሸነኽ፣ ግን መን እዩ ዝህሰ ዘሎ እንድሕሪና ኣብዚ ንሕና ኤርትራ ኢና ንህሰ ዘለና ማለት እዩ። ኣምሳያ ናይ ምንታይ እዩ? ዓሰብ ኣትው ኣለዉ ኢትዮጵያ፣ ባፅዒ ኣትው ኣለዉ፣ እንታይ ኣትው ኣለዉ? ኦኬ፣ ንሕና ከ እንታይ ንረክብ ኣለና ከም ኤርትራ እንድሕርካ ዝረአ ነገር የለን። ስለዚ ሲ ዶብ ዝበሃል ነበረ፣ እዚ ኩሉ ኣሽሓት መንእስያት ዝተሰውኡሉ እንታይ ኮይኑ? ኣብይ ኣሕመድ ኣብ ሓደ ርክባቱ ከም ዝሰማዕክዎ ሕቶ ናይ ዶብ ዝበሃል ኣይተዘራረብናን ኢሉ። ሕቶ ናይ ዶብ እንድሕር ዘይተዘራሪቦም ዳ እንታይ እዩ ነይሩ ሽግር እሞ? ኣብ መንጎ ኢትዮጵያን ኤርትራስ እንታይ እሞ እቲ ሽግር? እንድሕር ከምኡ ኮይኑሲ ቅድም ክፍታሕ ንምንታይ ዘይተኸኣለ? እዚ ህዝቢ እዚ ንምንታይ ተኸሲሩ? ናይ ብሓቂ ዓበይቲ ጉዳያት ዘዛርቡ እዮም። ስለዚ ንሕና ኣብዚ እዋን እዚ ካልእ ክንብሎ ንኽእል ነገር የለን፣ ምቅላስ ጥራሕ እዩ። ምቅላስ ክንብል እንከለና ብፍላይ ኣነ ዝብሎ እቲ መንእሰይ ኣለዎ። ንሕናሲ ክንሕግዝ ንኽእል ኢና። ኦኬ፣ ተመክሮ ኣለና፣ ዘይከሓድ እዩ። ነዊሕ ዓመታት ኣብ ገድሊ ነርና፣ ነዊሕ ዓመታት ኣብ ናይ መንግስቲ ሰሪሕና፣ ብዲፕሎማሲ ካልእ ኮታ እቶም ብደረጃ እዩ ዘለዉ። ከይተቆጠቡ ኣተዓቕሞም ክቱ በቲ ዘለዎም ፍልጠት እቲ ቀንዲ መንደሊ ኣሎ። ብኣና እቶም ዝሓለፈ ብዙሕ ጽቡቕ ገይርና ኢና። ምንቲ ሃገር ኢና ተቓሊስና። እቲ ህዝቢ ኤርትራ ዝምነ ዝነበረ ነጻ ኤርትራዊ ንኽመጽእ ክውን ክንገብሮ ክኢልና፣ እቶም ጀነሬሽን ናትና ማለት እዩ። ናትና ጀነሬሽን ግን ፊውቸር ኣብ ምፍጣር ፈሺሉ። ፊውቸር ኣብ ምፍጣር እቲ ዝዓበየ ፍሽለት ናትና። ናጽነት እቲ ክኸውን ዝግብኦ ዝነበረ ክንገብር ኣይከኣልናን። እቲ ምኽንያታት ኣብኡ ኣቲና ተዛሪብና ኩሉ ግን ንሕና እቲ ናትና ጀነሬሽን ሲ ተካኢ ጀነሬሽን ዓቢ ፌይለር ገይሩ ክንብል ንኽእል። ምኽንያቱ ንሕና እውን እቶም ቅድሜና ዝነበሩ ጀነሬሽን እዮም ኣረኪቦምና። ንሶም እቲ ባይታ ስለ ዝኸፈቱና ኢና ክንቃለስ ከይድና መወዳእታ እውን ኣብ ዝብጻሕ ክንብጽሕ ዝኸኣልና። ብተመሳሳሊ ድማ ነቲ ጀነሬሽን ድሕሬና ዘሎ ድማ ብሪጅ ኮይንና ከነሰጋግሮ ግባእ ነይሩ። ኣብዚ ዓቢ ፌይለር እዩ ተራእዩ። ብሰንኪ እዚ 27 ዓመት ዝተኻየደ ዲክታተራዊ ዝኾነ ስርዓት፣ ህዝቢ ኣታሊሉ፣ ኩሉ ኣታሊሉ፣ ብዓበይቲ ጭርሖታት፣ ብዓበይቲ ናይ ፖለቲካ ሙናወራት እናገበረ ኣብ ሕማቕ ኩነታት ክንበጽሕ ክኢልና ማለት እዩ። ስለዚ ሕጂ እውን ኤርትራ ከምዚ ንሪኦ ዘለናስ ኣብ ሓደጋ እያ ዘላ። ጽባሕ ኣካል ናይ ኢትዮጵያ ተባሃለ፣ ኣነ እመኑኒ እትሓዝን ሃገር ኣብዚ ዓለም ክትህሉ ኣይኮነትን። ምኽንያቱ እዛ ሃገር እዚኣ ፍጥር ካብ ትብል ረባሽ እዩ ዝፈልጣ ሙሉእ ዓለም። ጎረባብቲ ዋላ ካልኦት ርሕቕ ኢልካ ከም ረባሽ ዓዲ፣ ረባሽ ሃገር እዩ ዝፈልጣ። ስለዚ ንዝምድንኡ ምስ ኤርትራ ዘስተማቐረ ሃገር የለን። ብፍላይ ኣብ ጎረባብትና ኩሎም ከሰስትና፣ ኢትዮጵያ ከሳስትና፣ ሱዳን ከሰስትና፣ ጅቡቲ ከምኡ፣ የመን ከምኡ፣ እቲ ሓደ ከምኡ፣ ዋላ ኣብቲ ጎረባብትና ስታሽን ኮይና። ሕሉፍ ሓሊፉ እስያስ ኣሸባብ ናይ ሶማል ኣብ ምሕጋዝ፣ ፕሮክሲ ዎር ምስ ኢትዮጵያ ንኣሸባብ ሕግዝ ነይሩ። ስለዚ ሲ ከምዚኣ ንእሽቶ ሃገር እሞ ኣብ ዝሓፀረ እዋን ካብ ናፅነት ብከምዚ ዝተፈልጠት ማለት ሲ ሳንክሽን ክግበረላ ናይ ብሓቂ ቀሊል ነገር ኣይኮነን። ምክንያቱ ንእሽተይ ሃገር እያ፣ ክሳብ ሳንክሽን ዝግበረላ ውሽጢ ዝሓፂር ዕድሚኣ፣ ኣብ ዝሓፂር ዕድሚኣ ዘገርም ነገር እዩ። ስለዚ ሲ ኢንጀነራል እቲ ኣነ ክብሎ ዝደሊ ካብዚ ንላዕሊ ብዙሕ ከንውሖ ኣይደልን እየ። ዝኾነ ኣብቲ ዝቕፅል ሕቶታትን ገለን እንተልዩ ድማ መሊሰ ከብርህ ይፈቱ። ኤኒወይ ነዚ ዕድል ዝሃብኩምኒ ሓሳበይ ንክገልፅ ወይ ዝመስለኒ እቲ ኣነ ይርድኣኒ ዝብሎ ንክገልፅ ዝሃብኩምኒ ዕድል እናመስገንኩ ናባኹም ገድፎ እቲ ዕድል። ኣብዚኣ ወዲአ ኣለኹ መስለኒ። ኦኬ፣ ስማዕ ኣለኹ ዶ ክቡራት ኣሕዋት? ስማዕ ኣለኹ። ጋሻና ማይክ ወዲቓቶላ መስለኒ። ኦኬ፣ ጎን ጎን ጋሻ ማይክ ወዲቓቶላ መስለኒ እንተዘይተጋገ። እዋ፣ ኣብዚኣ ወዲአ ኣለኹ መስለኒ። ኦኬ፣ ኦኬ። እሞ ናብ መደብ ሕቶን መልስን ክንቅፅል ኢና። ኦኬ፣ ናተይ ሕማቕ ማይክ ከይትብሉ ኢለኒ ዝፈርሓ ዘለኹ። ኣብ ሪጋ ዘለኹም እሞ ቀይሕ ከነልዕለልኩም ኢና። ሳምሶም ኢኻ ዘለኻ ኣብ ላዕሊ። ያ፣ ኦኬ፣ ክንሕግዘካ ኢና። ኦኬ፣ ክንሕግዘካ ኢና፣ ንሕግዘካ ኢና እንድሕሪ ሓደ ነገር ኮይኑ። ኦኬ፣ ታንክ ዩ ዳንቶን። ሳምሶን ሬድ ኦፍ ካ ኣብ ሪጋ ቀዳማይ ኣብ ሪጋ ዘለኻ፣ ናብ ሕቶ ክንኣቱ ኢና። ጋሻና ከክልተ ሕቶ ዶ ክንገብረን ሰለስተ ሕቶ ከመይ ክንገብሮ እቲ ሕቶታት ኣቀራርባ? ከክልተ እንተዝኸውን ምሓሸ መስለኒ። ፅቡቅ፣ ኦኬ፣ ከምኡ ንገብር ኢና። ሳምሶም፣ ናባኻ ማይክ እሞ ኣነ ክወርድ። ኦኬ፣ ሳምሶም ኣብያትካ ኣላ ክዝናይ። ሳምሶም ኣብያትካ። ሳምሶም ክቡር ሓውና እንታይ ደኣ እንድሕር ወፂኹም ሪጋ ጠዋሊ ክትሕዙ ኣለኩም፣ ኣይንሪአኩም ኢና ሬድ ኦፍ ክንገብረልኩም። እሞ ሳምሶም ክሳብ ዝመፅእ ማንዴላ ኣለኻ ዶ? ሰምሃረይ፣ ሰምሃረይ። ኣዝማሪኖ ኣብ ሪጋ ኣለኻ ዲኻ? ኣንታ ገለ ስውር ኮምፒውተራት ሒዝኩም ትኣትዉ ኣለኹም ማለት እዩ። ድሕሪ ማንዴላ እሞ ክንሪኤና ሪጋኻ። ኦኬ፣ ሪኤካ ኣለኹ፣ ሪኤካ ኣለኹ ድሕሪ ወዲ በለ። ኦኬ፣ ጎን ማንዴላ ክቡር ሓው። ኦኬ፣ ሕጂ ሒዘያ። ክልተ ሰባት ስእልኒያ እዛ ማይክ። ቴንክ ዩ ኣምባሳደር ዓብደላ ኣደም። ሰናይ ደሓን መጻእካ ክብለካ። ማሻላ፣ ያኒ ሓጪር ወመፍሁም። ቀጺለ ናብ ሕቶይ ክኣቱ እየ። ኣምባሳደር ዓብደላ ኣደም፣ ክልተ ሕቶታት እየን ዘለዋኒ። እተን ሕቶታተይ ድማኒ፣ እወ፣ ደሓን ክውዳእልካ እየ ደሓን። ኣብቲ ቅድሚ ናጽነት ኣብ ዝነበረ እዋን ኢሳያስ ኣፈወርቂ ከምቲ መስፍን ሓጎስ ዝገለጾ ምስ ኢትዮጵያ ናይ ምሕዋስ ድሌት ከም ዝነበሮ፣ ማለት 93 ብእንግሊዝኛ ዝገበሮ ኣብ ኣዲስ ኣበባ፣ እቲ ናይ ምስ ኢትዮጵያ ዘለዎ ድሌት በቃ ሓንቲ ኮይና ናይ ምኻድ ድሌት ነይርዎ። እዚ ድማ በቶም ኣብኡ ዝነበርኩም ዓበይቲ ሓለፍቲ ዝፍለጥ እዩ ነይሩ። እዚ ኩሉ መስዋእቲ ጌርኩም ኢሳያስ ከምዚ ዓይነት ሓሳብ ከቕርበልኩም እንከሎ፣ ኣብቲ እዋን እቲ ንኢሳያስ ስኒ እዚ ሓሳብ እንከለዎ ስለምንታይ ኢኹም ዕድል ሂብኩሞ? ሓደ፣ ስለምንታይ ዕድል ሂብኩሞ? ስለምንታይ ከ ስጉምቲ ክትወስዱ ዘይከኣልኩም? እቶም ሃገራውያን፣ ንስኻ፣ መስፍን ሓጎስ፣ ካልኦት ካልኦት። ካልኣይቲ ሕቶይ፣ ኢሳያስ እዛ ምልእቲ ተጋደላይ ማለት ኩሉ ካባኻቶም ማለት እዩ። በቲ ሰናትካ ታሪክ ተረዳእኒ፣ ምናልባት በዓል ሃይለ ወልደትንሳኤ በዓል እዞም ኩሎም ተጋደልቲ ስኒ ኢሳያስ ኣብ ግዜ ገድሊ እቶም ዘስግእዎ ዝነበሩ ይቕንጽሎም ከም ታሪኽ ኣለና። ሰብ ይቕንጽል ከም ዝነበረ ትፈልጥዎ ኢኹም። እዚ ኣብ ግዜ ገድሊ ሰብ ዝቕንጽል ዝነበረ ናጽነት ምስ ኣተኹም ድሕሪ ሰላማዊ ሕቶ ምቕራቦም ጉጅለ 15 ይኹን ዋላ እውን ንስኻ ብሓሳብ ከም ትድግፎም ፈልጥ እየ። ስለምንታይ እዩ ሰላማዊ ሕቶ ኣቕሪብኩም ቀንጻሊ ምዃኑ እንዳፈለጥኩም ስለምንታይ ኣቐዲምኩም ወይ ክትቁንጽልዎ ወይ ስጉምቲ ክትወስድሉ ክትቁንጽሉ እንተዘይከኣልኩም ሲ እንታይ ብሰላማዊ መንገዲ ሕቶኹም ሓቲትኩም? ካብቲ ናይ ገድሊ እዋን ሰላማዊ ሕቶ ዝሓተቱ ዝጠፍኡ ኦም ኣይተምሃርኩምን ዲኹም? ንኢሳያስ ሲ መመሊስኩም ብሰላማዊ መንገዲ ትሓትዎ። ስለዚ እዚ ውፅኢት እዚ ኣብ ከምዚ ዘብፅሓና ናት ዶ ኣይኮነን? የቐንየለይ። أشكرك على جوابك أستاذ عبد الله. مايك فري. ኦኬ፣ ተመሊሽ ዶ? መልሲ። ሄሎ። ኦኬ፣ ክልተ ሕቶ ስለ ዝሓተተ እዩ። ካልኣይ ሓታቲ ክንቅጽል ከክልተ ሰባት ይሕተቱ እንድሕር ኮይና፣ ኣብ ሪጋ ዘለዉ ዕድል ክንቦም ንኽእል ኢና። ክቡር ጋሻና ኣምባሳደር ዓብደላ ኣደም። ኖ፣ ኦኬ፣ እሞ ጋሻና ወዲቑ ኣሎ ሓንሳእ እሞ ናብተን ሕቶታት ዳርጋ ሓደ ተመሳሳሊ ሕቶ እንድየን ዝመስላ ናይ ሓውና ሰምሃረ ማንዴላ ዝሓተተን። ክቡር ሓውና ማይክ ንዓኻ። እስከ ንበይኑ ህሉ፣ ንበይኑ ዛረብ ከይህሉ፣ ኣቦና ኣምባሳደር ዓብደላ ኣደም እስከ ትሰምዑኒ ኣለኹም ንዓይ? ንበይኑ ዛረብ ከይህሉ። እወ፣ ኦኬ፣ የለን ንሱ። እስከ ከምዚኣ ክስታይ ክንገብር እሞ ናይ ፓልቶክ ክወስደላ ክንጥቀመላ። ክቡር ጋሻና፣ ኣቦና ገዲም ኣምባሳደር ዓብደላ ኣደም። ኦኬ፣ መጺኻ ኣለኻ። ጎ ኦን፣ ጎ ኦን። እወ፣ እሰምዕ ኣለኹ፣ እሰምዕ ኣለኹ። እወ፣ ናባይ ዶ ትዛረብ? ሄሎ፣ ሄሎ፣ ሄሎ። ያ፣ ኣለኹም፣ ጽቡቕ ኣለኹም፣ ንሰምዕ ኣለና፣ ንሰምዕ ኣለና። ኦኬ፣ ሰምዑኒ ኣለኹም? እወ፣ እወ፣ እወ። እወ። እታ ቀዳመይቲ ሕቶ ናይ ማንዴላ፣ ኢሳያስ ምስ ኢትዮጵያ ክንሕወስ ወይ ሓደ መንግስቲ ክንገብር እናበለስ ስለምንታይ ስቕ ኢልኩም ርኢኹሞ ዝበላ እሲ፣ ተኣምን ኣነ፣ እመኑ ኣይትእመኑ ናትኩም ጉዳይ፣ ግን ዓው ኢለ ዝብሎ ዘለኹ እዩ። ኣነ ሓደ ካብዞም ዘይፈልጡ ዝነበርኩ እየ። እዚ ንሱ ኣኼባ ገይሩ ኣብ ጸቢብ ኣኼባ እዚ ጉዳይ እዚ ከም ዝበሎም ብቐዳማይ መስፍን ኣብ ዝሓለፈ እዋን መስፍን ምስ በለ ንመጀመርታ ግዜ ሽዑ እየ ፈሊጠ። ሽዑ ፈሊጠ፣ ንፍራንክፎርት ተሂደ ምስ መስፍን ተራኺበ ብዛዕባኡ ዓሊ ማለት እዩ፣ ነጊሩኒ። ካልእ ሰብ ዝፈልጦ ነዚ ጉዳይ እዚ ኣይነበረን ብዘይካቶም ውሱናት ንሱ ዝኣከቦም ኣብቲ እዋን እቲ። ደሓር ቀጺሉ ከም ዝሰማዕኩ እውን እንታይ እዩ እዚ ሕጂ ከም ዝበሃል ከምዚ እቲ ፕሮፖዛል ብኣሜሪካ ስለ ዝቐረበ ዶ ገለ ዶ ገለ ብዙሕ ምኽንያታት ኣለዎ፣ ግን ኩሉ ምኽንያት ብቕዓት ዘለዎ ኣይኮነን። እታ ሓንቲ ሓቀኛ ምኽንያት ግን እንታይ እያ? ኣነ ከም ዝመስለኒ፣ ወላ እውን ከምዚ ደሓር ድሒርና ንሪኦ ዘለና እቲ ነገር፣ እስያስ ናይ ኢትዮጵያ ፕረዚደንት ምዃን ኣህሪፍዎ ማለት ሲ ገሊኦም ከም በዓል ዳዊት መን ዝብልዎ እዚ ናይ ኢትዮጵያ ዝነበረ ካልእ ማለት ደሓር ዝሰማዕናዮ ማለት ምስኡ ዝዛረቡ ስለ ዝነበሩ፣ በቃ ናይ ኢትዮጵያ ፕረዚደንት ምዃን እቲ ዝለዓለ ማለት ናይ ስልጣን ህርፋን ናቱ ማለት ደረት ስኢኑ ማለት እዩ። ዋላ ነቲ ቃልሲ ረሲዕዎ ዋላ ነቲ መስዋእቲ ናይ ህዝቢ ረሲዕዎ፣ ከምዚ ኤርትራ ኣብ ልዕሊ ኢትዮጵያ ኮፍ ትብል ዘላ ዓይነት ድዩ ኮይኑ ተሰሚዕዎ ኣይፈልጥን። ግን ኣብ መወዳእታ ዜርካ ዜርካ ናቱ ናይ ገዛእ ርእሱ ኣምቢሽን ወይ ደረት ዘይብሉ ስስዐ ናይ ስልጣን እዩ እቲ ምኽንያት ክበሃል ይከኣል። ዘይተቃወምኩሞ ግን ሓደ ከም ዝብለካ ዘለኹ ውሱናት እዮም እቶም ነዚ ጉዳይ እዚ ዝበሉ። ኣነ ንገዛእ ርእሰይ ኣባል ማእከላይ ሽማግለ እየ፣ ኣባል ማእከላይ ሽማግለ ናይ ግንባር እየ ነይረ፣ ናይ ሰልፊ ኣይኮንኩን። ምስ ተቃወምዎ ወይ መስፍን ምስ ተቃወመ፣ ባይዘወይ ንመስፍን ሓቲተ እየ ኣነ፣ ዋላ መን እዮም ነይሮም እቶም ሰባት እውን ኢለ እየ፣ ነጊሩኒ እዩ ሓደ ብሓደ ኩሎም እቶም ዝነበሩ ሽዓ። ሓደ ንሱ ጥራሕ እዩ ተቃዊሙ ብኣኻ ጠጠው ኢላ። ምኽንያቱ ኣብኣ መስፍን ሕራይ እንተዝብል ነይሩ ወይ እንተዝቕበላ ነይሩ ከምቶም ካልኦት፣ ብድሕሪኡ ናባና እዩ ክመፅእ ነይርዎ እቲ ጉዳይ ኣብቲ ኣኼባ ናይ ማእከላይ ሽማግለ ምንቲ ብውድብ ደረጃ ክውሰድ እቲ መርገፂ። መስፍን ኣብኣ ስለ እተቃወማ ግን ናባና ገፃ ክትከይድ ኣይከኣለትን። ምኽንያቱ እንደገና መስፍን ተቃውሞኡ ሒዙ ብኣ ግለ ናይ ግንባር ስለ ዝመፅእ ኣብኡ ከዓ ብዙሓት ዝቃወሙ ስለ ዝርከቡ ንህይወቱ ንገዛእ ርእሱ ኣብ ስግኣት ዘውድቕ ጉዳይ እውን ስለ ዝኾነ፣ ጥራሕ ምፍሻል ናይቲ ጉዳይ ዘይኮነስ ኮሽን ማርክ፣ ዓብዪ ኮሽን ማርክ ብልዕሊኡ ክፍጠር ስለ ዝኾነ ኣብኣ እንከላ ጠፊኣ፣ ኣብኣ እንከላ ቅሂማ ማለት እዩ። ሕጂ ብዙሕ ሰብ ዳርጋ እቲ ጉዳይ ኣይፈልጦን እዩ ነይሩ። ከምቲ ኣብ ዝሓለፈ ኢንተርቪው ናተይ ከም ዝበልክዎ እውን ነዚ ምስኡ ዝኸይድ ነገር ኣነ ኣብ መለስ፣ ምስ መለስ ተራኺበ ዕድመ ገይሮምለይ ከይደ ነይረ ንኣዲስ ኣበባ። ደሓር ኮፍ ኢልና ምስ መለስ ተዘራሪብና፣ ብዙሕ ሕቶታት ኣቕሪበሉ ኣብቲ ዝምድና ናይ ኤርትራን ናይ ኢትዮጵያን ዝበሃል። ኣብ ውሽጢ እዚ ዘረባ እዚ መለስ ኢሉና ሓደ ካብ ዝነበረ ፀገማትና፣ ብዙሕ ፀገማት ነይሩና ምስ ህዝባዊ ግንባር ወይ ምስቶም ዝራኸቦም ነበሩ። ደሓር ንእግሪ መንገዱ እውን ይብለኒ ኣሎ፣ ሕቶ ናይ ትግራይ ትግርኛ ዝብል እውን ብዙሕ ቀርበና ነይሩ። እዚ ጉዳይ እዚ ተደጋጋሚ ግዜ ይመፀና ነይሩ። ንሕና ግን ብዛዕባኡ ርእይቶ ክንህብ ኣይንደልን ነርና። ብፍላይ ከዓ ንሕና ሎሚ ኢትዮጵያ ካብቲ ትግራይ ዝበሃል ወፂና ኢትዮጵያ ኮላ ታሽሙ ንገብር ስለ ዘለና ምሳና ዝሰማማዕ ኣርእስቲ እውን ኣይነበረን ኢሉኒ። ሕጂ ሓደ ኣብነት ክበካ፣ ካብ ምሳይ ዝዛረቡ ዝነበሩ ናይዝጊ እዩ ኢሉ ነጊሩኒ ሽዑ ማለት እዩ። ሓደ ካብቶም ምሳይ ዝተዛረቡ ናይዝጊ እዩ። ስለዚ ናይዝጊ እሞ እስያስ እንታይ ርእይትኡ ኣብዚ ጉዳይ እዚ ምስ በልክዎ፣ እስያስ ፀገም የለን፣ ጥራሕ ንሳ ኦኬ ይበለና፣ ሓራ ይበለና እምበር ካብኡ ንደሓር ሽግር የለን ኢሉኒ ኢሉ። ዘረባ እዚ ኣብ ቅድሚ ስዩም መስፍን ሚኒስተር ወፃኢ ጉዳይ ሰለስቴና ኢና ነርና እታ ርክብ ዝበለኒ ማለት እዩ። ሕጂ ብድሕሪኡ ኣነ ምስ ብዙሕ ነገራት ከተኣስሮ ጀሚሩ። እዚ ዘረባ እዚ ንምንታይ እዩ ከምኡ ጠልብ እስያስ ወይ እቶም ግሩፕ ምስኡ ዘለዉ? ሕጂ ኣብዚ ናይ ሕጂ እዋን ድማ መሊሰ ክሪኦ ከለኹ እቲ ኣብ መጀመርያ ዝነበሮ ናይ ሕልሚ ናይ ኢትዮጵያ ፕረዚደንት ምዃን ወይ ገለመለ ኣይተቋረፀን ማለት እዩ። ብዝተፈላለየ ካልእ መንገድታት እዩ ነይሩ። ግን ኣብ መወዳእታ እዚ ኩሉ ኣይሰለጦን ማለት እዩ። ስለዚ ሲ ኩሉ ህዝቢ ይፈልጥ ነይሩ ክንብል ኣይንኽእልን። ዝፈልጡ ዝነበሩ ውሱናት እዮም። እቶም ውሱናት ከዓ I don't know ንምንታይ ሱቕ ኢሎም ሽዑ ኣይፈልጥን። እቲ ጉዳይ ፈሺሉ ከም ምፍሻል ግን ንሱ ምእንቲ ክሕግዘና ዳሕራይ ምኽንያታት ኣምፂኡሎም ዝኾነ ኣደናጋሪ ዝኾነ ከምዚ ኢሉ እዩ ሓሊፉ እቲ ነገር። ካልኣይ ኣብታ ካልኣይቲ ነጥብኻ ግን ቀንፃሊ ምዃኑ እናፈለጥኩምሲ ንምንታይ ዕድል ሂብኩሞ ኣብዚ ናይ G15 ዝነበረሉ እዋናት፣ እቲ ተቃውሞ ዝጀመረሉ እዋናት ሲ፣ ማለት ሲ ንምንታይ ንስኹም ስጉምቲ ዘይወሰድኩም ወይ ንምንታይ ስጉምቲ ዘይወሰዱ ማለትካ ድዩ ከም ዝመስለኒ። ሓቂ ሓይሽ እቲ ቃልሲ ኣብቲ እዋን ዝተወደበ ነገር ኣይነበረን። ፕላስ እቶም ዝቃለሱ ዝነበሩ እውን ወይ እቶም ሽዑ ሕቶታት ዘልዐሉ ከም በዓል ዑቕበ፣ ካብ ዑቕበ ጀሚርካ ሽዑ ማለት እዩ። ኢሳያስ ካብ ስልጣን የልግስ እውን ኣይኮነን ነይሩ እቲ ታሽሞም። እንታይ ደኣ ዋ እዚ ካይዳ እዚ ልክዕ ኣይኮነን፣ ምምሕያሽ ንግበር፣ ኣብ ቅዋማዊ ዝኾነ ስርዓት ንቕየር ንፈትን፣ ሓበራዊ መሪሕነት ክህሉ ኣለዎ። ምክንያቱ ውልቃዊ ኣመራርሓ እዩ ዘሎ ዝብል ታሽሙ እዩ ነይሩ በዓል ዑቕበ ዝጀመርዎ። ብዙሕ ዕድል ኣይሃበን ንሱ። ምክንያቱ ነዊሕ ዕድል እንድሕር ሂቡ ኣብ ሰብ ከስፋሕፍሕ እንድሕር ጀሚሩ፣ ዘይክእሎ ስለ ዝፈለጠ ቀልጢፉ ክገፅዮ ፈቲኑ፣ ኣክሽን ወሲዱ። ኣክሽን ወሰዱ ምክንያቱ ድማ ርኣዩ፣ ሳልሳይ ዓለም ኢና ዘለና። ሳልሳይ ዓለም ፀጥታን ስለያን ጀነራላትን ዝሓዘ ንሱ እዩ ዝነግስ። ህዝቢ ብዙሕ ኣይሰርሕን እዩ ሳልሳይ ዓለም። ክሳብ ዘይማዕበለ ናይ ዴሞክራቲክ ዝኾነ ነገራት፣ ክሳብ ታሽሙ ዘይኮነ ትካላት፣ ሲቪክ ማሕበራት፣ ካልኦት ፓርትታት ገለመለ እንድሕር ሃልዩ እዩ እቲ ሓይሊ ዝመቃቐል። እዚ ከዓ ውሕስነት ዝህብ ሓደ ፍፁም መላኺ ንኸይፍጠር ወይ ገለመለ ውሕስነት ዝህብ እኮ ሓደ ህዝቢ እንድሕሪ ቅርፂ ኣለዎ ኮይኑ እዩ ማለት ኣብ ማሕበራት፣ ኣብ ክለባት፣ ኣብ ፓርትታት፣ ዝተፈላለዩ ካልኦት ትካላት እንድሕሪ ህዝቢ ናይ ከምኡ ዓይነት ቅርፂ ሒዙ ዝተፈላለዩ ኢንተረስት ስለ ዘለዉ እዚኦም ነናቶም ኢንተረስት ክከላኸሉ ኩሉ ግዜ ስለ ዝቃለሱ ዲክታተር ንምፍጣር ዝተሓተ ዕድል እዩ ዝህሉ። ግን ሓደ ህዝቢ እንድሕሪ ከምዚ ዘይብሉ ኮይኑ ዳርጋ ከምዚ ከብቲ በሎ ኖ ብሓደ ጓሳ ዝኸይድ ከምኡ እዩ ኣብ ዝኾነ ዓለም። እቲ ሰራዊት ዝሓዘን ፀጥታን ፖሊስን ኣብ ኢዱን ገንዘብን ኣብ ኢዱ ዝወነነ ግን ሓያል እዩ። ንስኻ ቅኑዕ እንከለኻ ቤት ማእሰርቲ እትወካ፣ ንሱ ጉጉይ እንከሎ ኣብ ስልጣን ይተርፍ ማለት እዩ። ስለዚ ተመጣጥነት ኣይነበሮን እቲ ኣብቲ እዋን እቲ መንጎቶም ለውጢ ዝሓቱ ዝነበሩን ኣብ መንጎ እቲ ኣንጻር ለውጢ ዝነበረ ሓይሊ ናይ ኢሳያስ። ስለዚ እዚ እዩ እቲ ኩነታት ብሓፂሩ ከምቲ ንዓይ ዝርድኣኒ። ኦኬ፣ ታንክ ዩ ክቡር ጋሻና። ክንቅፅል ኢና ኣብ ሕቶታት። ወድ በለድ ኣለኻ እንተኾንካ መድረኽ ናባኻ። ኦኬ። ሰላም ሰላም ደቂ ዓበይቲ ኩልኹም ብሓበራ። سعادة السفير، مساء الخير. عندي تقريبا أهلا وسهلا. سؤالين. عندي سؤالين أو سؤالين ونص. السؤال الأول هو كالتالي. لما أنتم كنتم موجودين سفير في الخرطوم، يقال أنه كانت في اغتيالات في السودان، كانت تمشي اغتيالات في السودان. إيش كان دور السفارة الإريترية الوقت ذاك في الاغتيالات اللي كانت تحصل؟ وإيش كان دوركم أنتم كسفير الوقت ذاك في السودان؟ السؤال الثاني، أنتوا اللي كنتوا في قيادة الجبهة الشعبية بقوا تدون أو تطلعوا الأخبار بالقطارة، يعني حبة حبة. من ضمنهم ما قلته الحين أو سمعته أنا قبل كده في الانترفيو اللي عملته مع القناة الأسترالية. ليش ما قلته وملس كان موجود الوقت ذاك عشان نقول وشهد شاهد من أهلها، عشان على الأقل نقول والله ملس موجود وعبد الله موجود وهذول هم اسألوهم، لأنه أخباركم بقت تجينا متأخرة جدا جدا بعد ما يفوت الأوان. النقطة الثالثة يمكن هي زي ما قال الأخ اللي كان قبلي اللي هو أظن مانديلا، كانت تحصل في اغتيالات في داخل الجبهة الشعبية كمان، كان في تصفيات. أنتم كقيادة ليش ما تكلمتوا فيها؟ أو ليش ما على الأقل لهذا النظام اللي كان موجود في الجبهة الشعبية أو لهذا التنظيم الموجود في داخل الجبهة الشعبية، ليش ما عملتوا له، أو ما عارضتوه، أو على الأقل توروه أنه كنتوا قاعدين تعارضوا هذه الاغتيالات؟ من ضمنهم يقال أنه إبراهيم عافا تم تصفيته، وكثير من الشباب تم تصفيتهم، لكن القيادات ما كانت تتكلم. بس اليوم قاعدة تقول لنا والله كان يحصل، كان يحصل، لكن بعد فوات الوقت. شكرا، والمايك لك حبيبنا. شكرا. ኣነ ዲኻ ሰምዑ ኣለኹም? ሄሎ? أنا موجود في المايك، واصل. ኦኬ። أتكلم بالعربي ولا حيفهموني الجماعة؟ ብምንታይ ክዛረብ ይሓይሽ? እወ፣ ብዓረብ መልሲ ሂብኩም፣ ደሓር ነቲ ዓረብ ዝነበረ ሕቶን መልስን ብሕጽር ዝበለ ብትግርኛ ባዕልኩም እውን ተተርጉሞ ትኽእሉ ኢኹም፣ ኣቦና ዓብደላ ኣደም። ኦኬ፣ ወዲቓቶም ኣላ ጋሻና ወለ ንዓይሲ ጥራሕ እየ ክወጽእ ዶ? ኣለዉ ድዮም ጋሻና? ወዲቖም ኣለዉ መስለኒ። ደሓን ብዓረብ ሕቶ ስለ ዝቐረበ ብዓረብ መልሲ ሂቦም፣ እቲ ዝነበረ ሕቶን መልስን እውን ሕጽር ዝበለ ክስታይ ክህቡና ስለ ዝኽእሉ ባዕሎም፣ ወዲቖም ኣለዉ። ኦኬ፣ ወዲቖም ኣለዉ። ኣቦና ዓብደላ ኣደም፣ እስከ እታ ፈውሲ ናይ ፓልቶክ ክንጥቀመላ ሓደ ሓደ ግዜ ተሰሪሓ። ኦኬ። ትሰምዑኒ ክትብሉ ተስፋ እገብር። ማይክ ንዓኹም። ኦኬ፣ ጋሻ ኣይሓዝኩማን ኣለኹም መስለኒ። ሄሎ? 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 واصل، واصل. واصل. قاعدين نسمعك. ሄሎ? واصل، واصل، واصل. أوكي. أوكي. الفترة اللي فيها كسفير أو خدمتي كسفير في السودان لا تتجاوز السنة تقريبًا. من 10/2001 ل9/2002، يعني، تقريبًا يمكن ناقص سنة، ناقص شهر من السنة. في هذه الفترة القصيرة أنا شخصيًا ما بعرف عن اغتيالات حصلت. أولًا طبعًا السفارة ما عندها علاقة بالموضوع هذا، لأنه هذا شغل بتاع الاستخبارات أصلًا، ما بتاع الجهاز الدبلوماسي. هذا من جانب. من جانب ثاني أيضًا ربما قد لا تخفى عني كسفير، يعني، على الأقل حتى لو ما كان مهامي، يعني، ممكن أسمع بأي وسيلة كان. إلى جانب نتيجة علاقاتي كويسة مع الناس اللي كانوا شغالين في الاستخبارات. لكن في هذه الفترة تحديدًا، صدقني، أنا لم أعرف عن اغتيالات داخل السودان خلال السنة هذه، من 2001 شهر 10 لسبتمبر 2002، كلها 11 شهر تقريبًا. فما عندي علم، ما سمعتها من حد في هذا الموضوع. أما فيما يتعلق بزمان، طبعًا، صح، كان موجودة الاغتيالات هذه، حتى لما كنا في أيام الثورة معناها. الاغتيالات هذه حقيقة ما كان عندها أي معنى، ولا ما كان عندها أي مبرر قانوني ولا سياسي ولا أي حاجة، لأنه نحن والجبهة مختلفين، والخلاف، خلينا نقول، يعني خلاف سياسي أو صراع سلطة مثلًا بين جبهتين، بين تنظيمين. الجبهة دخلت السودان. إذن بعد كده ما كان يتوجب إنه تمشي وراهم وتقتل واحد الثاني داخل السودان، هذا لأنه في النهاية مناضلين. احنا جبهة، والجبهة الموجودين في الجبهة هم مناضلين، وشوف الموجودين في الشعبية هم مناضلين. يعني الاختلاف هو موضوع ثاني، الاختلاف هو سياسي، أو الاختلاف هو نقدر نقول صراع السلطة. أنا شخصيا بفسره كده يعني. فبالتالي ما في أي سبب ولا يخليك إنك أنت تمشي ورا الناس وتحاول تقتل. فدي كانت عقلية فعلا، يعني في وقتها مع ظرف الثورة وكثير من المسائل، حاجات كثيرة تكون محجوبة، لكن لأسباب فيها خلفيات يعني مبيتة، هو كان وراء السبب إنه بترسل ناس ويقتل واحد ويقتل الثاني. فأنا أعتبره ما كان صح يعني الموضوع هذا، لكن ما في زمني هذا، في زمن لما كنت سفير ما حصل اغتيالات. شخصيا ما سمعت يعني، أكيد كنت حسمع لكن ما سمعت. النقطة الثانية، أثناء في الميدان، لما كنا في الميدان، اللي يعيش في داخل التنظيم واللي يكون خارج التنظيم والأخبار ومعلومات لا تكون واحدة يعني. في ظل إنه أنت تقول عن مثلا الجبهة الشعبية، تقول عن الجبهة شيء أصلا ما موجود، وممكن تقول الجبهة كان عن الجبهة الشعبية شيء ما موجود يعني. لكن الناس ما تقدر تعرف أي منهم الحقيقة، عشان كده المسألة هتكون مشوشة. أما فيما يتعلق في الجانب بتاع الجبهة الشعبية، صحيح أخطاء، مش أخطاء يعني، إعدامات حصلت، مثلا نقول في الحركة بتاع 73 اللي نسميها نحن حركة منكع. وقتها نحن بنفهمها وكأنه ناس شوية خرجوا عن المسار وهم متطرفين وإلى آخره. أقنعونا كده نحن في تجربتنا صغار وفي عمرنا صغار، والقيادات فهمونا أن الناس ديل خرجوا من الخط، وهذا خط تدميري وتطرف وإلى آخره، وبالتالي أنت طبعا خلاص يعني تحدد موقف منهم. لكن لما تيجي بأثر رجع، لما تيجي تقيم المراحل هذه، ما في شك إنه ما كان في أي سبب لاغتيال الناس هذيك، لأنهم هم أصلا مناضلين، جاي عشان يناضلوا، حتى لو ارتكبوا أخطاء يعني، لأن الأخطاء مسألة طبيعية إن الناس تختلف، وبالتالي الأقوى ما ممكن يأكل الضعيف. فبالتالي صحيح يعني كان في نوع من صراع سلطة في وقتها، ثورة يعني، وهذه مسألة معروفة يعني في السياسة، دائما الصراعات في السلطة موجودة يعني، سواء كانت ثورة بعد الثورة وإلى آخره. لكن مش السبب في إنه تصل الأمور إلى مرحلة إنه تنهي حياة الناس. لكن هكذا الثورات كلها مرت بالطريقة هذه، أخي، للأسف يعني. الثورة الإريترية وثورات أخرى أيضا في عوالم ثانية، لما نجي نقرأ عن تواريخها يعني تشوف حاجات متشابهة كثير يعني. أظن كانت هذه سمة من سمات الثورات هذه التحررية ذو النزعات اليسارية يعني. أما فيما يتعلق بشخص إبراهيم عافا، إبراهيم، عشان أقول لك بكل صراحة، هو من أقرب أصدقائي أنا شخصيا يعني، والكل يعرف هذا في الميدان يعني، كثيرين بيعرفوا هذه الحقيقة. وقبل استشهاده 5 يوم أو 6 يوم بالكثير، أنا وهو كنا مع بعض في نقفة. أنا وهو كنا مع بعض في نقفة، ومسفن كان مغادر من نقفة، فبالتالي جو مع بعض هم الاثنين واتصلوا بي، ثم جيت معاهم ومسينا مع بعض وحكينا على جانب الأخ إبراهيم الله يرحمه. وفي نفس الليلة هو راح، واليوم الثاني لحقوا مسفن. لكن للحقيقة، للأمانة، يعني أنا ما أستفيد أي حاجة كون أخفي حاجة من إسياس. هذا أصلًا مجرم، مجرم، يعني إسياس ده ما خلى شيء في الإجرام. لكن كحقيقة أقول لك إنه فيما يتعلق بإبراهيم، ما قتل زي ما يقول، هو استشهد يعني. بعرف المكان، بعرف الزمن، بعرف اللي كانوا معاه. وأول واحد جاء أداني الخبر هو رمضان أولياي، أثناء المعارك لما كنا في حملة اسمها حملة، إيش اسمها، حملة بحر نقاش ولا كده، بعد بارنتو. أنا كنت في نقفة، هو جاء هناك، هو أداني يعني. فبالتالي، للأسف الشديد كان بطل، لكن في النهاية استشهد في معركة ضعيفة جدًا حقيقة. فإسياس، للأمانة إنه إسياس كان في حاجة لإبراهيم عافا وقتها، كبابليك فيجر يعني. سياسيًا ما كان عايز يكون قوي، وكانت في حاجات بتمشي، يمكن حتى ما عندنا وقت، متسع من الوقت عشان نحكي فيها، لكن إسياس كان عنده موقف من، يعني كان عنده نظرة في إبراهيم إنه كشخصية قوية لازم يضعف بشكل تدريجي، لدرجة إنه دائمًا كان ياخده معاه للخارج. كل ما في حملة عسكرية كان إسياس ياخد إبراهيم ويمشي، حتى يتنسي في عقلية الكوادر العسكرية، لأنه اسمه كبير في كوادر العسكرية، ووجوده أثناء أي معركة كان عنده مكانة كبيرة. حتى المقاتلين كانوا بيشعروا مجرد ما وجوده وكانوا حينتصروا 100% يعني. فهذه الهيبة اللي كان بيمتلكها هو كفيجر يعني، كان عايزه في صورة التنظيم، في التركيبة بتاع التنظيم، هذا الاسم عايزه يعني للناس، يعني للمواطنين، وجوده. لكن كعنصر قوي داخل التنظيم، هذا كان مخيف بالنسبة له، وبالتالي بطريقة يعني very systematic يعني، كل مرة كان ياخذ معاه إبراهيم لبرا. كل ما تجي معارك نحن نكون في الجبهات، ياخذ إبراهيم معاه، فكان يترك المجال للآخرين زي ود سلمون والثانيين يعني. فدي بتخلي إيش؟ إنه الكادر بعد زمن طويل، يعني إبراهيم ده يخرج من ذاكرته، فبالتالي مكانته تكون شوية واطية. هذا الأسلوب أنا اللي كنت بلاحظه، ومن الأيام في هذا الموضوع أنا وإبراهيم. لكن كونه جسديًا ينهيه، ما كان وقتها، ما كان عنده مستعد. يمكن بعدين بعد سنوات يصل إلى هذا القرار، هذا موضوع ثاني يمكن، لكن وقتها هو كان بحاجة ليه يعني في الزمن هذا. فكان يتعامل معها بالطريقة اللي ذكرتها، إنه يبعدوا كل مرة، ياخذوا معاه يعني. أذكر مرة قال لي إبراهيم: "يا أخي"، قلت له: "يا أخي خليني عشان ما تاخذني معاك، أنا عسكري يا أخي، مالي ومال السياسة". فإسياس كان يقول لي: "يا أخي أنت إذا ما تمشي أنا برضه كان ما أمشي، أنا أخلي الشغل، لازم نمشي كلنا مع بعض". فعايز يوريه إنه هو مهم، ضروري معاه وكده. فبالتالي كان وجهين، الموضوع كان عنده وجهين، يعني وجه إنه يضعفه، ووجه آخر إنه الصورة بتاعه، الاسم بتاعته يعني يكون موجود. يعني طبعًا زي ما تعرف التركيبة، يعني الإثنية بتاع التنظيم، غالبيتها تجرينيا، فعشان كده أسامي من هذا النوع مطلوبين، يعني على أساس إظهار الألفة الوطنية يعني وحاجات زي دي. فعشان كده ما أعتقد أنا في الزمن ده سياسي يقرر نهائيا أنه ينهي إبراهيم، لكن عنده كان أسلوب آخر لإضعافه. النقطة الثالثة ما بعرف، نسيت. ኦኬ፣ እስማዕ ኣለኹ፣ እስማዕ ኣለኹ። ወድ በለድ መፂኻ ኣለኻ። أيوة، أيوة، أيوة. ኦኬ። النقطة ሳልሰይቲ ነጥቢ። ሳልሰይቲ ነጥቢ። المعلومات تجينا بقى. أيوة، أيوة، تذكرت، تذكرت. أيوة، شكرا. تذكرت. بالنسبة للمعلومات يا أخي، هو المعلومات ما تجي إلا لما في ظروف تشابهها. يعني، وفي زمنها. يعني مش معناها إنه الإنسان ما عنده معلومات ولا كده، لكن هي المعلومات ذاتها ما تجي إلا لما شيء يتناسب معها. أنا مثلا الكلام اللي قلته لملس، اللي هو الملس ناقشني فيه، قلت الكلام هذا لكثير من الأصدقاء، في أصدقاء كتار يعرفوا هذا الكلام، يمكن publicly بالطريقة هذا أنا في interview قد لا أكون جبت الكلام هذا، منه حصل كده أنا وملس في نقاشنا. وبالتالي حس لما جاء موضوع، لما قال مسفن موضوع اللقاء هذا بتاع 1/2، إنه نشكل حكومة واحدة مع إثيوبيا، فجاء في بالي الموضوع هذا إنه عنده ارتباط بهذا الكلام بتاع مسفن، إنه دي كانت أيضا محاولة تانية، عشان المحاولة ديك فشلت، فقلت معناها هذا المشروع كان يعني الغرض منه إنه محاولة جديدة للوصول إلى نفس الهدف القديم. فمن هنا أنا حاولت إنه أجيب الموضوع هذا بحيث إنه يكون الفكرة تكون واضحة لدى الناس بأنه هذا الإنسان يعني ما توقف عند الكلام هذاك اللي قاله مع ناس مسفن، إنما كان عنده لم يتواصل الصوت أستاذ الضيف، ድምፂ ይስማዕ ኣለን። ሰምዑኒ ኣለኹም ዲኹም? ኡስታዝና ገዲም ተጋዳላይ ዓብደላ ኣደም ድምፂ ይመፃና የለን። لم نسمع أي صوت يا أستاذ آدم. ድምፂ ማይክ ትቆርፅ ኣላ፣ ትቆርፅ ኣላ። ኦኬ፣ ተመሊስኩም ኣለኹም። ሕጂ ኣለኹም፣ ቀፅሉ ክቡር ጋሻና። ኦኬ፣ ኦኬ። بالنسبة للمعلومة الثانية، المعلومات المتقطرة، لا، هو في السياسة دائما ما تجي أنت مرة واحدة تقعد تتكلم كله من ألف لياء والسلام. يعني، كل شيء يجي مع موضوع يشابهه أو مع موضوع يتطابق معه. فمش مسألة إنه الواحد عايز يخفي الموضوع ولا لا. فأنا الموضوع هذا اللي تكلمت فيه مع الملس، ربطته مع نفس الكلام اللي قاله مسفن. فجاء في بالي إنه أيضا الكلام بتاع ملس ده معناها كان عنده ارتباط بهذا. يعني إسياس لما فشل في شو اسمه دي، يعني دي كانت أيضا محاولة ثانية بأسلوب آخر أو بطريقة مختلفة. فبالتالي هو يعني ما غير من فكرته، إنما كان بيحاول بعدة طرق. يعني هو في النهاية ما كان عايز تجراي مجرد تجراي، إنما ياخذ تجراي برضو ويتقوى بها إريتريا وتجراي، يتقوى بهديل عشان يجي في النهاية حاكم لإثيوبيا. يعني مش يتوقف عند مقلة ولا كده. فبالتالي عشان كده أنا جبت الموضوع هذا، فإخفاء ولا أي حاجة، إنما بالذات في السياسة مواضيع بتجي بتصيرها القضايا أو المستجدات اللي بتجي هي اللي بتدفعك إنك تقول حاجات تشبه للواقع اللي أنت حاسة بتشوفه أو بتشاهده يعني. فأما ملس مات، صحيح ملس مات، لكن سيوم مسفن موجود. أنا حتى للمحاور بتاعتي، قلت له: "بإمكانك تسأل سيوم مسفون، يعني هو حاضر وعايش وهو واحد من اللي كانوا معانا أصلًا يعني." وبالتالي ما عندي مصلحة أيضًا في إنه أقول كلام ما كان موجود أصلًا يعني. شكرًا. እሞ ሽኩረን ኡስታዝና። ኣብኡ ከለኹም ንእግሪ መገድኹም ነቲ ሕቶ ብሕፅር ዝበለን ነቲ ዝተዋሃበ ግብረ መልሲ እውን ብሕፅር ዝበለ ብትግርኛ ሓደ ሓደ ኣለውና እንዲኦም ፀማማት ከይንብሎም፣ ከይንፃረፍ ማለት እዩ። እንተኾነ ግን ክመሃሩ ኣለዎም ዓረብ እዎ ኣለውና ግን ኣብ ግምት እቲና ክስታይ ክንገብር፣ ንኹላ መጣን እንግዳ ክትፅመም ኣይከኣለትን። ገሊኣ ከማን ግን ባዕልኩም ኣዋህድ ኣብልዎ። ፅቡቅ፣ ፅቡቅ። Anyway፣ እተን ሕቶታት ሰለስተ ሕቶታት፣ ትሰምዑኒ ኣለኹም? ትሰምዑኒ ኣለኹም ዶ? واصل، واصل حبيبي. ኦኬ። እታ ቀዳመይቲ ሕቶ፣ እንድዒ ርስዕ ኣለኹ መስለኒ፣ እቲ ሓንጎልና ከማን ብዙሕ ይሕዝ የለን ዶ ምሲ። እንታይ ነይረ? ወድ በለድ ሓወይ ሓግዞም እባ፣ ወድ በለድ ሓወይ። ዘክርኒ ከዲ? ኦኬ፣ ኣነ ክትርጉመን። እታ ቀዳመይቲ ሕቶ ናተይ ዝነበረት ኣብ ሓውና ኤምባሳድ ዓብደላ ኣደም ኣብ ካርቱም ከሎ፣ ናይ ምቕታል ናይ ተጋደልቲ ነይሩ። ሕጂ ኣብኡ ግደ ናይቲ ኤምባሳድ እንታይ ነይሩ ኢለ ሓቲተዮ። ካልኣይቲ፣ እቲ ኢንፎርሜሽን ክትቡና ከለኹም፣ ደንጉዩ ይመፀና ኣሎ። እዚ ኢንፎርሜሽን ሓንቲ ካብቲ ኢንፎርሜሽን ሕጂ እታ ክቡር ሓው ኣምባሳደር ዝበላ፣ ንኣብነት እዛ ናይ ምስ መለስ ዝገበራ ኣነ ቅድሚ ክልተ ሰሙን ወይ ሰለስተ ሰሙን እየ ሰሚዓያ። ንሳስ ሕጂ ደንጉያ መፅያ። ኣብቲ ግዜ እቲ፣ ኣብቲ ግዜኣ መፅያ ነራ እንተዝኸውን ኣክተር ከማን ይምክን ኣድማዒት ምኾነት ዝብል እያ። ሳልሰይቲ ንስኹም ከም መራሕቲ መጠን ኣብ ህዝባዊ ግንባር ዝነበርኩም ሲ ሓታ ክቕንፀሉ ከለውስ ኣይተዛረብኩምን። ስለምንታይ ኣብቲ ግዜ እቲ ክትቃወሙ ዘይከኣልኩም ትብል እየ። እዘን ሰለስተ ሕቶ እየን ሓቲተ። I hope أكون وضحتن، سعادة السفير، وشكرا. ሰምዑኒ ኣለኹም? ሰምዑኒ ኣለኹም? واصل، yes، واصل. Yes, yes. ኦኬ። ኣብ ሱዳን እንከለኹ፣ እቲ ቅትለት ገለመታት ነይሩ፣ እሞ ከመይ ንምንታይ ሱቕ ትብሉ ነርኩም ትብል እያ እታ ቀዳመይቲ ሕቶ። ሕጂ ክዝክራ እንከለኹ ግን ኣነ ኣምባሳደር ኣብ ሱዳን እንከለኹ ዓመት እውን ኣይገበርኩን፣ 11 ወርሒ። ምክንያቱ፣ ዕለት ወርሒ 10 2001 እየ መፅየ፣ ወርሒ 9 2002 ከዓ ገዲፈ ነቲ ስራሕ ማለት እዩ። ስለዚ 11 ወርሒ እዩ። ኣብ ውሽጢ እዘን ግዜ እዚአን ግን፣ ምቕታል ወይ ሰብ ዝተቐትሉ፣ ብስለያ ናይ መንግስቲ ይኹን ገለመለ ኣይፈልጥን፣ ኣይነበረን። ዋላ እኳ እቲ ናይ ስለያ ኣካል እንተኾነ እዚ ስራሓት ዝሰርሕ፣ እቲ ስራሕ ናይ እቲ ዲፕሎማስያዊ ኣካል ኣይኮነን፣ ግን፣ ከም ላዕለዋይ ሓላፊ ናይቲ ዲፕሎማስያዊ ኣካል ኣብቲ ሱዳን ብምንባረይ በዚ ይኹን በቲ ሲ ክፈልጥ እኽእል እየ ወይ እቲ ሓበሬታስ ምመፀኒ ነይሩ። ግን ከምኡ ዝኣመሰለ ሓበሬታ ንዓይ ኣይመፀንን ሽዑ እዛ ዝነበርኩላ ናይ ሓደ ዓመት ግዜ ማለት እዩ። ቅድሚ ነበረ ግን ኣብ ግዜ ሰውራ እንከለና ገለመለ of course፣ ነይሩ፣ እዚ ከምዚ ዓይነት ቅትለታት ነይሩ። Of course፣ ሪኦ እንከለና ምኽንያት ኣይነበሮን፣ ዋላ ሕጋዊ ምኽንያት ኣይነበሮን፣ ሞራላዊ ምኽንያት ኣይነበሮን፣ ዋላ ዝኾነ ነገር። ምኽንያቱ ንሕናን ጀብሃን ክልተ ውድባት ኢና ነርና። እቲ ቃልስና ድማ ናይ ስልጣን እዩ ብሓፂሩ። ካልኦት ደራኺታት ኣለዉ፣ ግን ናይ ስልጣን እዩ መወዳእታ። ናይ ክልተ ውድባት ናይ ስልጣን እዩ እምበር፣ ዋላ ብኣይዲዮሎጂ እንድሕር መፂኻ እውን፣ ናይ ጀብሃ ፍልስፍና ናይ ጸጋም እዩ፣ ናይ ህዝባዊ ግንባር ፍልስፍና ናይ ጸጋም እዩ። ስለዚ ኣብዚ ዊን ታሽሙ የለን። ናይ ስልጣን ውድድር እዩ ብቐንዱ። ግን ኣሎ ሕዱር ነገራት ከኣ ኣለዎ ምስቲ ተመክሮ ቅድሚኡ ዝነበረ ማለት እዩ። ስለዚ እዚ ኹን እቲ ኣብ መወዳእታ ጀብሃ ናብ ሱዳን ድሕሪ ምእታዉ ከምቲ ግቡእ ህዝባዊ ግንባር ተዓዊቱ ማለት እዩ። ነቲ መቐናቕንቱስ ንሱዳን ኣእትይዎ። ካብኡ ንደሓር እናሰዓብካ ግን ሰብ ምቕታል ኣነ እዚ እዩ ናይ ብሓቂ ግጉይ ዝነበረ ክብሎ ዝኽእል። ዝኾነ ምኽንያት የለን። ምኽንያቱ እቶም ጀብሃ እውን ኣብ መወዳእታ እኮ ተጋደልቲ እዮም። ማለት ተጋደልቲ እዮም። ኣብ ህዝባዊ ግንባር ዘለዉ ተጋደልቲ እዮም፣ ጀብሃ ዘለዉ ተጋደልቲ እዮም። ፍልልይ ኣብ ክልተ ውድባት ምህላዎም እንተዘይኮይኑ፣ እቲ ሓደ ሃገር ዝፈቱ፣ እቲ ሓደ ሃገር ዘይፈቱ፣ ወይ እቲ ሓደ ንጸር ሃገር፣ እቲ ሓደ ተሓላቓይ ናይ ሃገር ኣይኮነን። ኩሎም ኤርትራውያን እዮም፣ ኩሎም ሃገራውያን እዮም። እቲ ቃልሲ ግን ግዜ ዘምጽኦ ምስ ብዙሕ ነገራት ዝተኣሳሰረ ናይ ስልጣን ውድድር ክትብሎ ትኽእል። ብቐንዱ ግን ካልእ ተጽዕኖታት እውን ምስኡ ኣለዎ። ሕጂ ኣብኡ ኣቲና ዝርዝር ነዊሕ ክኸውን ስለ ዝኽእል፣ እቲ እናሰዓብካ ናይ ብሓቂ ነቲ ሃገር ኢሎም ዓመታት ዝተቓለሱ ሰባት ታሽሙ ምቕታል ግን ናይ ብሓቂ ግጉይ እዩ ነይሩ፣ ግጉይ እዩ ነይሩ። ስለዚ እዚ ባህሪ እዚ ድማ ኣብ ኩለን ዘን ሰውራታት ናይ ሳልሳይ ዓለም ከማና ዘን ሓርነታዊ ምንቅስቃሳት ብፍላይ ከኣ ዘን ናይ ጸጋም ኣይዲዮሎጂ ዝተኸተላ ከምኡ ዓይነት ተመሳሳሊ ነገር ኣብ ብዙሓት ከም ዝነበረ ከኣ ንዕዘብ። I don't know ስለምንታይ እዩ እቲ ፍልስፍና ዝፈጥሮ ድዩ እንታይ እዩ ትፈልጥ ንሃ ግን ከምኡ ዓይነት ነይሩ። ኩለን ከምዚአን ዓይነት ሓርነታዊ ምንቅስቃሳት ድማ ኣንጻር ዴሞክራሲ እየን ነይረን ድሕሪ ናጽነት ክበሃላ ክእላ። ስለዚ እዚ እዩ። ኣማ ኣብቲ ናይ እብራሂም ዓፋ ኢሉ ዘምጸለይ ብፍላይ ኣነ ናይ ብሓቂ ንታሪኽ ክብለኩም እብራሂም ፐርሰናል ዓርከይ እዩ፣ ዋላ እንተሓተትኩም ፐርሰናል ዓርከይ እዩ። ኣነ ካብቶም ምሳይ ዲብሊ ዘዕልል ኣነ እውን ከምኡ ዘሴም እዩ፣ ዋላ ኣብቲ ውድብ ከምኡ እዩ ዝፍለጥ። እመስለኒ እብራሂም ተቐቲሉ ነይሩ እንተዝኸውን፣ ከምኡ እንተዝኣምን ነይረ፣ ኣነ የምክን ጠጠው ኣይምበልኩን ነይረ ኸውን ኣብቲ ውድብ። ምኽንያቱ ኣነ እውን ታርጌት ይወዳእካ ምበልኩ። ኩት ዝነበረና ዕርክነት እዩ። ሕጂ ሲ እብራሂም ተሰዊኡ እዩ። ተሰዊኡ፣ ብጅግንነት እዩ ተሰዊኡ፣ ጅግና እዩ። ቦታ ፈልጥ ዝነበሩ ሽዑ ሰባት ምስኡ። እስያስ ንእብራሂም ምቕታል ኣብቲ እዋን እቲ ረብሓ የብሉን። ከም ሓቂ ክነግረኩም ማለት ሲ ከም ፊገር የድልዮ እዩ። ፍሉጥ ሰብ ስለ ዝኾነ ኣብቲ ሶሳይቲ፣ ኣብቲ ሕብረተሰብ። ግን እስያስ ካብ እብራሂም ታሽሙ ነይርዎ፣ ከምዚ ቅንኢ እዩ። ኣዝዩ ህቡብ ሰብ እዩ ነይሩ ኣብ ውትድርና። እዝክረኒ ሓደ ግዜ ካብ ደቡብ ንፋሕ ምስ መጸ እብራሂም፣ ቅድሚ ጉባኤ ቀዳማይ ውድባዊ ምግባርና ተጋደልቲ ኣብ ፋሕ ዝበሃል ቦታ ዝነበሩ ምስ ሰምዑ ብዘይ ፍቓድ ተሓቢኦም መሊቖም ይኸዱ ነይሮም። ክርእይዎ እንታይ ይመስል እዚ ሰብ እዚ? እዚ ክንድዚ ህቡብ ሰብ፣ ክንድዚ ውሩይ ሰብሲ እንታይ ይመስል? ኢሎምሲ ብዘይ ፍቓድ ተሓቢኦም ንብልቓት ይኸዱ ነይሩ ንእብራሂም ክርእዩ እንታይ ከም ዝመስል። ክሳብ ክንድዚ ህቡብ ነይሩ። እብራሂም ዓዘዋ ጉማ ከዓ ኣብ ሚሊታሪ ቶፕ ክኢላ እዩ ነይሩ። ተወዳዳሪ ኣይነበሮን። እዚ ንእስያስ የቕንኦ ነይሩ። እቲ ህቡብነት ናቱ ኣይፈትዎን ነይሩ። ምክንያቱ ካልእ ሓያል ሰብ ስለ ዘይደሊ ክህሉ። ስለዚ ሜላ ነይርዎ እስያስ። እንታይ ይገብር ነይሩ? ንወፃኢ ይኸዱ እሞ ነብራሂም ምስኡ ሒዝዎ ኸይድ። ካልኣይ ግዜ ንወፃኢ ኸይድ እሞ ነብራሂም ምስኡ ሒዝዎ ኸይድ። ኣብቲ ዝኸዱሉ እዋን እውን እቲ ወራር ዝህልወሉ እዋን ኣነ ባዕለይ ዝፈልጦ ማለት እዩ። ሕጂ እንታይ እዩ እቲ ንእብራሂም ከመይ ገይሩ ካብቲ ሚሞሪ ናይቲ ካድር፣ ካብቲ ናይ ወተሃደራዊ ካድር ሚሞሪ ምስ ከም ዝጠፍእ ሽዑ ኖርማል ሰብ ከም ፊገር ጥራሕ የድልዮ፣ ከም ሰብ ሽሙ ጥራሕ የድልዮ። ኣብቲ ካድር ኣብቲ ሚሊታሪ ግን ሓይሉ እናደኸመ ይኸይድ። ምክንያቱ ኣብ ካድር ዓብዪ ታሽሙ ነይርዎ፣ ህቡብ ነይሩ። ኣብ ውግእ እንድሕሪ መፂኡ እውን እቲ ካድር ብሞራል ውግእ ከይተጀመረ ከም ዝዕወት ኮይኑ እዩ ዝስምዖ ነይሩ ኣብራሂም ብምህላዉ ጥራሕ። ስለዚ እስያስ ነዚ ህቡብነት እዚ ክጥፍኦ ይፅዕር ነይሩ። ይረኣየ 10 ንወፃኢ ሒዝዎ ኸይድ፣ ወራር ኣብ ዝኾነሉ እዋን ሒዝዎ ኸይድ ንወፃኢ። ሓደ ግዜ እውን ባዕሉ እብራሂም ከም ዘዕለለኒ፣ ያኺ ግደፈኒ፣ ኣነ ንወፃኢ እንታይ ሒዝካ፣ ኣነ ናይ ፖለቲካ ሰብ ኣይኮንኩም፣ ግደፈኒ ኣብዚ ሚሊታሪ ኢለ ሲ፣ በቃ ንስኻ እንተዘይከድካ ኣነ ከማን ገድፎ እየ ከይድን እየ፣ ይትረፍ እቲ ስራሕ ኢሉኒ ኢሉስ ንዓይ ኣዕሊሉኒ እብራሂም ሓደ ግዜ። ሕጂ እዚ እንታይ ማለት እዩ? እንታይ ከሪኦ ደሊ ዘሎ? እዚ ከምዚ ብዘይካኻሲ ኣይከውንን፣ ክትህሉ ኣለካ ኣብ ዝኾነ ነገር። ከምዚ ኣዕብዩ ይሪኦ ከም ዘሎ ኣምሲሉ፣ ግን በቲ ካልእ መንገዲ ከምኡ ይኮንን፣ እቲ ነገር ኣንጻር እዩ። ካብቲ ሚሞሪ ናይቲ ካድር እናጠፍአ ከም ዝኸይድ እቲ ዕላማ ነይሩ። ስለዚ ከምዚ ነይሩ። ሕጂ ክልተ መልክዓት ነይሩ። በቲ ሓደ ወገን ንእብራሂም ከም ፊገር ኣብቲ ውድብ ትሽሙ ኣብቲ ሶሳይቲ ክጥቀመሉ ትሽሙ ይደሊ ነይሩ። ክሳብ መዓዝ? We don't know። ይምክን ክሳብ 4 ዓመት ኸውን፣ ይምክን ክሳብ 5 ዓመት ኸውን፣ ካብኡ ንደሓር ጨሪሱ ይደልዮ ንኸውን፣ ይምክን ወይ ምሰጎጎ ነይሩ ወይ ኣሰሮ ነይሩ ወይ ዝኾነ ነገር። ኣብታ እዋን እቲኣ ግን እቲ ግዜ ባዕሉ ከምኡ እዩ ነይሩ፣ የድልዮ ነይሩ። ግን እቲ ናቱ ህቡብነት ከዓ ዘድክመሉ መንገዲ ከዓ ፈጥር ነይሩ። ከምቲ ዓንተቦ ክብሎ ዝፀናሕኩ ከዓ ሰርሐሉ ነይሩ። ኣብታ ሳልሰይቲ ነጥቢ እዛ ናይ መለስ ዝበላ ግን ወይ ቆንጢርኩም ኢኹም ሓበሬታ ተውፅዎ ገለ ኢሉ፣ ሓቁ እዩ ከም ኣበሃህላ፣ ከም እቲ ኣወፃፃ ናይቲ ሓበሬታታት። ግን ኣብ ፖለቲካ ምፅኢልካ ኩሉ ነገር ኣይትዛረብን ኢኻ። ንክትዛረብ ዝግድድ ነገራት ወይ ኩነታት ምስ መፁ ኢኻ እንታይ ሽሙ ትገብር፣ ትዛረብ። ማለት እቶም ኣብታ እዋን እቲኣ ዝረኣዩ ኩነታት ወይ ናይ ፖለቲካዊ ኩነታት ወይ ዝተፈጥሩ ኩነታት እዮም እንታይ ክትዛረብ ከም ዘለካ ወይ ንዕኡ ዝመስል ወይ ንዕኡ እንታይ ሽሙ ንጋሻና ወዲቓቶም ዘላ ማይክሮፎን እንተዘይተጋጌ ንጋሻና ወዲቓትኩም ኣላ። ጋሻና ፈውሲ ናይ ፓልቶክ እስከ ክንፍትና። ጋሻና ማይክ ወዲቓትኩም ጸኒሓ እሞ ቀጽሎ። ኦኬ፣ መጺኹም ኣሎ። ሕጂ ኸ? ኦኬ። ሕጂ ሲ ኣብ ፖለቲካ ልክዕ እዩ ከምቲ ዝበሎ እዩ ማለት ሲ፣ ጸጸኒሕካ ሓደ ነገር ትብል፣ ጸጸኒሕካ ሓደ ነገር ትብል፣ እቲ ትብሎ ኩሉ ግዜ እቲ ኩነታት እዩ ዘገድደካ ማለት እዩ። እቲ ኢቨንት ባዕሉ እዩ እንታይ ክትዛረብ ከም ዘለካ ወይ እቶም ኢንፎርሜሽን ንኸተውፅኦም ሽዑ እዩ እቲ ምኽንያት ትረኽበሉ እምበር ሓንሳእ ኮፍ ኢልካ ኩሉ ነገር እንተተዛረብካ እውን ብዙሕ ትርጉም የብሉን፣ ኣይመፅእን እውን እዩ። ዝደፍኡኻ ነገራት ክህልዉ ኣለዎም። ስለዚስ ከም ንምሕባእ ወይ ንገለ ኣይኮነን ብመሰረቱ። ደሓር ከዓ መለስ ልክዕ እዩ የለን ኣብዚ ዓለምና ሎሚ። ግን ስዩም መስፍን ነይሩ፣ ሰለስቴና ስዩም መስፍን ኣሎ። ኣነ ነቲ ኢንተርቪው ዘግበረኒ ሰብ እውን ነጊረ እየ። ስዩም መስፍን ካብቶም መለስን ምሳና ዝነበረ እዩ። ኣሎ ብህይወቱ ክትሓቶ ትኽእል ኢኻ እውን ኢለዮ ማለት እዩ። ብተወሳኺ ከዓ ረብሓ የብለይን ኣብ ምሕሳው ሲ ሓንቲ ረብሓ የብሉን። እቲ ልክዕ እንተገለፅካ ጥራሕ እዩ ነቲ ሰብ ፅቡቕ። ስለዚ በዚአን ይውደእ እንተንታሽሙ ግን መተሓሳሰቢ እንታይ ክብል ደሊ፣ ኣብዚ ናይ ሕጂ ዘሎ ኩነታት እንተ ዝያዳ እንተ ንዛረብ እንተ ንካታዕ ከኣ ዝሓሸ ምኾነ። ምክንያቱ ኦልሞስት እቲ ሂስትሪ እንድዩ ዝኸውን ዘሎ። ስለዚ ዝያዳ ኣብ ናይ ሕጂ ዘለናዮ ኩነታት እንተ ነተኩር ምመረጽኩ ኣነ ብርእይተይ ማለት እዩ። ታንኪዩ ክቡር ጋሻና። እወ ተመራጺ እዩ። ምስቲ ሕጂ ዘሎ ኩነታት፣ ምስቲ ሕጂ ኣቲናዮ ዘለና መድረኽ ሓጋዚ ክኾነና ዝኽእል ንዕኡ ብዝያዳ ክፍትሽ ዝኽእል ሕቶታት እንተምጺና ጽቡቕ ተመራጺ እዩ። ምስታ ሕጂ ዝጸንሐት ግን ሓንቲ ምስቲ ናይ ስለያታት፣ ክቡራት ኣሕዋት፣ ብክስታይ ዝመጸትኒ እንድያ። ኣብቲ መርበብ ስለያ ናይ፣ ከም ክቡር ጋሻና እውን ተመክሮ ናይ ኤምባሳደር ስራሕ ዝነበረኩም ወይ ከዓ ጽፍሒ ዝነበረኩም፣ ኣብ ዲያስፖራ ንዘለዉ ኤምባሲታት ናይ ኢሳያስ ኣብ መርበብ ስለያ ብፍላይ ኣብ ልዕሊ ኤርትራውያን ወይ ዲሞክራሲያውያን ባእታታት ዘልዕሉ፣ ሕቶታት ዘልዕሉ ዜጋታት ዝገብሮ እቲ ናይ መርበብ ስለይኡ ክሳብ ማዕረ ክንደይ እዩ ዝመስል ነይሩ? ምኽንያቱ እቲ መርበብ ስለያ ኣብ ትሕቲ እቲ ናይ ቆንስላዊ ጉዳያት ወይ ከዓ ኤምባሲ ዝሰርሕ እሞ ነዚኣ ቁሩብ ገለ ኣስተምህሮ ተሂብኩምና።